ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ነገረይ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ብዘመንና ከም ዘይትጋገ ርኢናካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ብዘመነይ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። እግዚኣብሔር ኣብ ህይወትና ዝገብሮ ነገር ኩሉ ኣይጋገን እዩ። ኣብ ነፍሲ ወከፍ እንሓልፎ፣ ኣብ ነፍሲ ወከፍ እንስጉሞ ስጉምታት እግዚኣብሔር ይመስገን። ሃሌሉያ። ንሱ ፍጹም ኣምላኽ ስለ ዝኾነ። ሃሌሉያ። ንሱ ጌጋ ዘይፈልጥ ኣምላኽ ስለ ዝኾነ እግዚኣብሔር ኣምላኽ ይመስገን። ኣብ ህይወትና ዝገብሮ ኩሉ ነገር ከኣ ኣይጋገን እዩ ንሱ። ምናልባት ሓደ ሓደ ግዜ ከምቲ ንሕና ዝመደብናዮም፣ ከምቲ ንሕና እንደልዮ ዘይክኸውን ይኽእል እዩ። ዘይከጋጥመና ይኽእል እዩ። ሃሌሉያ። ኣምላኽ ግን ኩሉ ነገር ዝፈልጥ ኣምላኽ ስለ ዝኾነ እግዚኣብሔር ኣምላኽ ይመስገን። ኣብ ህይወትና ንሱ ኣይጋገን እዩ። እግዚኣብሔር ምናልባት ኣብዛ ነገር እዚኣ ዝተጋግዩ ክኸውን ይኽእል እዩ። ምናልባት ይሓልፎ ይፈልጦ ዶ ይኸውን፣ ይርእዮ ዶ ይኸውን ኢልና ንሓስቦ ነገራት፣ ሓደ ሓደ ግዜ እንጠራጠሮ ነገራት ኣሎ እዩ ከም ሰብ መጠን። ንሱ ግን ኣብ ህይወትና ኣይጋገን እዩ። ንሱ ግን ኣብ ዘመንና ኣይጋገን እዩ። ሃሌሉያ! ክብሪ ንጎይታ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ሃገርና ከም ዘይትጋገ ርኢናካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ሃሌሉያ። ክብሪ ንጎይታ ይኹን። ናትና ጌጋ እዩ ኣብ ህይወት ዘጋጥም እምበር ናይ ኣምላኽ ጌጋ ኣብ ህይወት ኣየጋጥምን እዩ። ናትና ዘይምእዛዝ እዩ ዕንቅፋት ዝፈጥር እምበር ናይ ኣምላኽ፣ ሃሌሉያ፣ ናይ ኣምላኽ ዘይእሙንነት የለን። ኣምላኽ ኩሉ ግዜ እሙን ኮይኑ ዝነብር። ኣምላኽ ኩሉ ግዜ እግዚኣብሔር ይመስገን ኣይጋገን እዩ ንሱ። ሃሌሉያ። ምኽንያቱ እግዚኣብሔር ዝጋገ ነይሩ እንተዝኸውን ሲ ፍጹም ኣምላኽ ኣይመምለኽና ነይርና። እግዚኣብሔር ግን ዘይጋገ፣ ሃሌሉያ፣ ስለ ዝኾነ እግዚኣብሔር ይመስገን። ሃሌሉያ። ኣብ ዘመናት ኩሉ ከም ኣምላኽ ዝበለ ዘይጋገ የለን። ሃሌሉያ። ንሱ ፍጹም ኣምላኽ እዩ። ኣብ ህይወትና ድማ ፍጹም ነገር ይገብር። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ህይወትና ንሱ ፍጹም ዝኾነ ነገር እዩ ዝገብር። እግዚኣብሔር ኣምላኽ ይመስገን። ሃሌሉያ። ዋላ ይጥዓመና ይጥዓመና ብዘይገድስ፣ ንሱ ግን ኣብ ህይወትና ፍጹም እዩ። ኣብ ህይወትና ኣይጋገን እዩ ንሱ ግን። ሃሌሉያ። ኣብ ዘመነይ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ዘመነይ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ዘመንና ከም ዘይትጋገ ርኢናካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ሃሌሉያ። ሃሌሉያ። ከምዚ ዝብል ቃል ከንብብ እየ እሞ ምስግን። ሃሌሉያ። ክብሪ ንጎይታ ይኹን። ኣብ ኤፌሶን ምዕራፍ 1 ካብ 15 ከምዚ ዝብል ጽሑፍ ነንብብ። ስለዚ ከዓ ነታ ኣነ እታ ብጎይታና የሱስ ባኻትኩም ብዘላ እምነትን ንኩሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎተይ እናዘከርኩኹም ከየብኮርኩ ስለኹም ኣመስግን ኣለኹ። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኣዒንቲ ልቦናኹም በሪሁ ተስፋ ጽዋዕኹም እንታይ ምዃኑ ሃብቲ ርስቱ ክብሩ ኣብ ቅዱሳን እንታይ ምዃኑ ክትፈልጡ ጽሊ ኣለኹ ኢሉ። ጽሒፎ እዚ መልእኽቲ እዚ ኣብ እስር ቤት ኮይኑ ተቆይሑ ኣብ ዝነበረሉ ብሰንኪ ብወንጌል፣ ምምስካር ወንጌል ምኽንያት ምዃኑ እግዚኣብሔር ኣምላኽ ይመስገን። ኣብ መቆሕ ኣብ ዝነበረሉ እዚ ቃል ጽሒፎ እግዚኣብሔር ኣምላኽ ይመስገን። ስለዚ ኸዓ ኣነ እቲ ጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ ብጸሎተይ እናዘከርኩኹም ከየብኮርኩ ስለኹም ኣመስግን ኣለኹ። ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኣዒንቲ ልቦናኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ ኢሉ። ሃሌሉያ። ኢየሱስ ክርስቶስ ጎይታ እዩ። ምናልባት ኣብ ቤት ማእሰርቲ ዘሎ፣ ኣብ መቆሕ ዘሎ ሰብ እንታይ ክጽሕፋ ትጽበዮ? ነዚ ተኣሲረሉ ዘለኹ መቆሕ መታን ክፍትሓለስ ይጸልዩለይ ክብልኻ ትጽበዮ። ነቲ ዘለኽዎ፣ ካብ ዘለኽዎ ኩነታት ክወፅእሲ ጸልዩለይ፣ ካብ ዘለኽዎ ጭንቀት ክወፅእስ ጸልዩለይ፣ ካብ ዘለኽዎ ቤት ማእሰርቲ ክወፅእ ጸልዩለይ ኢኻ ትጽበዮ። ዝኾነ ይኹን ሰብ ማለት እዩ። ጳውሎስ ግን እግዚኣብሔር ኣምላኽ ይመስገን፣ ሽዑ እኳ ብስጋ እንተተኣሰረ ብመንፈስ ግን ኣይተኣሰረን። ሃሌሉያ፣ ክብሪ ንጎይታ ይኹን። ስለዚ ጳውሎስ ኣብ ቤት ማእሰርቲ ኣብ ዝነበረሉ እዚ ጽሑፍ እዚ ጽሒፉ እግዚኣብሔር ኣምላኽ ይመስገን። እሞ ኣዒንቲ ልቦናኹም በሪሁ። ብፍላይ 17 ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኣዒንቲ ልቦናኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እጽሊ ኣለኹ ኢሉ እግዚኣብሔር ኣምላኽ። ጳውሎስ ዝደልዮ ዘሎ እግዚኣብሔር ኣምላኽ ይመስገን ሕልፍ ክብሉ መንፈሳዊ ምግላጽ ክረኽቡ እግዚኣብሔር ኣምላኽ ይመስገን። ሰማያዊ ምግላጽ ክረኽቡ እግዚኣብሔር ኣምላኽ ይመስገን። ናይ ኢየሱስ ክርስቶስ ክብሪ ምግላጽ ክረኽቡ ኢየሱስ ክርስቶስ ጎይታና ኣምላኽን እዩ። ኢየሱስ ክርስቶስ እግዚኣብሔር ኣምላኽ ይመስገን። ሃሌሉያ። ብፍልጠት መንፈስ ጥበብን መንፈስ ምግላጽን መንፈስ ጥበብን መንፈስ ምግላጽን ምንታን ክበኩም እግዚኣብሔር ኣምላኽ ይመስገን። እዚ ጸሎት እዚ ተረሲዑ ዘሎ ጸሎት እዩ። ካልእ ነገራት እንደልየሉ ዘሎ ግዜ እግዚኣብሔር ኣምላኽ ይመስገን። ግን ጳውሎስ ኣብ እስር ቤት ኮይኑ ዝጽሕፎ ዘሎ ጽሑፍ ግን እግዚኣብሔር ኣምላኽ ይመስገን ሰማያዊ ራእይ፣ ሰማያዊ ምግላጽ ተዋሂብዎ እሞ ኣዒንቲ ልቦናኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እጽሊ ኣለኹ። ኢየሱስ ክርስቶስ ጎይታ እዩ። እስኪ ርእስና ንመርምር። ሎሚ ሰባት ዝገለጹልና ዋው ምባልና ንፈቱ ወይስ ባዕልና ክግለጸልና? ሓደ ሓደ ግዜ፣ ስብከታት ስለ ዝሰማዕና፣ መዝሙር ስለ ዝሰማዕና ብኸምኡ ዝመላእና ኮይኑ ይስምዐና እዩ። ጽቡቕ እዩ ንሱ፣ እግዚኣብሔር ኣምላኽ ይመስገን። ነገር ግን እስኪ ኣምላኽ መንፈስ ምግላጽ ክበና፣ እግዚኣብሔር ኣምላኽ መንፈስ ጥበብ ክበና እግዚኣብሔር፣ ምኽንያቱ ንሕና ናይ እግዚኣብሔር መንፈስ ኣለና። ሃሌሉያ። ናብቲ የማን ንኸደሉ ንጸጋም ንኸደሉ ምኽንያት የብልናን። ናይ እግዚኣብሔር መንፈስ ኣለና ኢልና ክንሓስብ ኣለና። እግዚኣብሔር ኣምላኽ ይመስገን። ኣምላኽ ትልዕሉ ሲ ኣብ ውሽጠይ ይነብር ኣሎ። ስለዚ መንፈስ ምግላጽን መንፈስ ጥበብን ክበና ክንጽሊ። ሃሌሉያ። እስኪ ብሓባር ከምኡ ኮይና እስኪ ተረዲእና እግዚኣብሔር ኣምላኽ ይመስገን። ሃሌሉያ። መንፈስ ምግላጽን መንፈስ ጥበብን እቲ ኣምላኽ ንዓና ዝመደቦ መደብ ክግለጸልና፣ ምኽሪ ኣምላኽ ክንፈልጥ እግዚኣብሔር ኣምላኽ ይመስገን። ብሃውሪ ክንኣቱን ክንወፅን ዘይኮነ እግዚኣብሔር ኣምላኽ ይመስገን። ሃሌሉ። ከምቲ ኣምላኽ ዝብለና ክንከይድ፣ ከምቲ ኣምላኽ ዝብለና ክንመላለስ። ሃሌሉያ። እሞ ኣዒንቲ ልቦናኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ ሲ እዚ ይጽሊ ኣለኹ እዩ። ኣዒንቲ ልቦናይ ብራህ፣ ኣዒንቲ ልቦናይ፣ ሃሌሉያ። ንኣዒንቲ ልቦናይ እስከ ብርሃዮ እስኪ ንበሎ እግዚኣብሔር ኣምላኽ። ሃሌሉያ። ሰብ ብመጠን እቲ ዝተገልጸሉ መንፈሳዊ ምግላጽ እዩ ዝመሃር። ሃሌሉ። ብዙሕ እንተ ደኣ መንፈሳዊ ጥበብ ተገሊጽሉ፣ ብዙሕ መንፈሳዊ ምርዳእ እንተ ደኣ ተረዲእዎ፣ ብኡ ድማ ኣብ ህይወት እናሰዓረ ይኸይድ። ሃሌሉያ። ከምቲ ኣምላኽ ዝመድቦ ድማ ይመላለስ። ከምቲ ኣምላኽ ዝደልዮ ድማ ይመላለስ። እዚ እግዚኣብሔር ኣምላኽ ይመስገን። እስከ ኣዒንቲ ልቦና፣ ኣዒንቲ ልቦና ንክበርህ። ሃሌሉያ። እግዚኣብሔር ካብቲ ቅድሚ ሕጂ ዝፈልጠካሲ ሕልፍ ኢለ ክፈልጠካ እግዚኣብሔር፣ ሓድሽ ነገር ብዛዕባኻ ክፈልጥ፣ ሓድሽ ነገር ሕልፍ ክብል እግዚኣብሔር ኣምላኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣብቲ ጥቕሲ ኣብዚ ሴም ምዕራፍ ማለት እዩ፣ 8ን 10ን፣ ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ እቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ላልሲ ብኩሉ ጥበብን ብኩሉ ኣእምሮን። ሃሌሉያ። እዚ መንፈስ ኣምላኽ ተዘይገሊጹልካ፣ ስብልካ ስብልካ ብተራኻ ትሓልፎ። ቢብካ ጥራይ ኢኻ ትሓልፎ። እግዚኣብሔር ኣምላኽ እዚ ያጽን ክበል ኣብ ክርስቶስ እንታይ ክግለጸልና እግዚኣብሔር ኣምላኽ ይመስገን። ማለት ስቕ ኢልና ኣንቢብና እንሓልፎ ዘይኮነ፣ መንፈሳዊ ምግላጽ ክንረክብ፣ መንፈሳዊ ጥበብ ክንረክብ፣ ኣብኡ ፈውሲ ኣሎ። እግዚኣብሔር ኣምላኽ ይመስገን። ሃሌሉያ። ኣብኡ እምነት ኣሎ፣ ኣብኡ ተስፋ ኣሎ። እግዚኣብሔር ኣምላኽ ይመስገን። ሃሌሉያ። ክብሪ ንጎይታ ይኹን። ሃሌሉያ። ጥረ ቃል ኣይኮነን ንሱ። ሃሌሉያ። ንሱ ኣብ ህይወት ኣለዎ። ኣብቲ ናይ እግዚኣብሔር ቃልስ ህይወት ኣሎ። እግዚኣብሔር ይመስገን። ኣብቲ ናይ እግዚኣብሔር ቃልስ ሰላም ኣሎ። እግዚኣብሔር ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ስለዚ ከምቲ ብኡ ዝመደቦ ስምረቱ እቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማያት ዘሎን ኣብ ምድሪ ዘሎ ሲ ኣብ ምንታይ ዘሎ? ኣብ ሰማያትን ኣብ ምድርን ዘሎ ክርስቶስ መታን ክጥቕለል እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ኣሜን። ኢየሱስ ክርስቶስ መንፈሳዊ ምግላጽ ይሃበና፣ መንፈሳዊ ጥበብ ይሃበና። እግዚኣብሔር ኣምላኽ ይመስገን። ኣብ ሰማያት ዘሎን ኣብ ምድሪ ዘሎን፣ ኣበይ ዘሎ? ኣብ ሰማያት ዘሎን ኣብ ምድሪ ዘሎን ብክርስቶስ መታን ክጥቕለል፣ ኣብ ኢየሱስ ክርስቶስ መታን ክጥቕለል እግዚኣብሔር ኣምላኽ ይመስገን። ኩሉ ኣብ ኢዱ መታን ክመጽእ ሓደ ነገር ክኸውን ኣለዎ ማለት እዩ። እግዚኣብሔር ኣምላኽ ይመስገን። ኣብ ምድሪ ዘሎን ኣብ ሰማይ ዘሎን መታን ክጥቕለል፣ ብክርስቶስ መታን ክጥቕለል፣ ብኣና ኣይኮነን፣ ብክርስቶስ መታን ክጥቕለል፣ ብክርስቶስ ክጥቕለል እንተ ደኣ ኮይኑ ግዜ ኢየሱስ ክርስቶስ ጎይታን ኣምላኽን እዩ። ኣብ ክርስቶስ መታን ክጥቕለል ሲ ብኩሉ ጥበብን ብኩሉ ኣእምሮን ነዚ ጸጋ ሲ ኣባና ነባና ክትኩም ነውሓዙ። ሃሌሉያ። ንጸጋ ኣምላኽ ሲ ኣባይ ነባኻትኩም ነውሓዙ። ኣብ ሰማይ ዘሎን ኣብ ምድሪ ዘሎን ብክርስቶስ መታን ክጥቕለል እግዚኣብሔር ኣምላኽ ይመስገን። ሃሌሉያ። ሃሌሉያ። ስለዚ እግዚኣብሔር ኣምላኽ ይመስገን፣ መንፈሳዊ ምርዳእ ክበና፣ መንፈሳዊ ጥበብ ክበና፣ እቲ ኣምላኽ ንዓና ዝመደቦም መታን ክንርዳእ እግዚኣብሔር ኣምላኽ ይመስገን። ሕልፍ ክንብል እግዚኣብሔር ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታን ኣምላኽን እዩ። ክብሪ ንኣምላኽ ይኹን። ኣምላኽ መንፈስ ምግላጽ፣ መንፈስ ጥበብ ይሃበና። ኣሜን ዶ? ሃሌሉያ። ሕጂ ክሌም ንገብሮ ዘይኮነሲ እግዚኣብሔር ኦልሬዲ ዝሃበና ነገር እዩ። ምስትውዓል፣ ጥበብ፣ ምንባብ፣ ምትጋህ ጥራይ ዘድልየና። እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ምኽንያቱ እዚ ቃል እዚ መን ናብ ሰማይ ክደይበኒ ወይ ክድይበለይ ኣይትበል፣ ወይ እውን መን ካብ ሲኦል ከውፀለይ ኣይትብል። ምኽንያቱ ቃል እዚ ኣብ ኣፍካን ኣብ ቀረባኻን ምሳኻን እዩ ዘሎ እዩ። ስለዚ ቃል ኣምላኽ ሒዝና ኣለና ንሕና ኸ። ሃሌሉያ። ልዕሊ ኩሉ ከዓ እቲ ኩሉ ዝኽእል እግዚኣብሔር ኣምላኽ ኣብ ውሽጥና ይነብር ኣሎ። ናይ እግዚኣብሔር መንፈስ ተሓትምና፣ ማሕተም መንፈስ ቅዱስ ዘለና ሰባት ኢና። እግዚኣብሔር ኣምላኽ ይመስገን። ቀለልቲ ሰባት ኣይኮንናን። ሃሌሉያ። በቲ ኣብ ምድሪ ዘጋጥመና፣ ኣብ ናብራ ዘጋጥመና ነገራት ኣይትረኣይዎ። ሃሌሉያ። ንሕና ኣገልገልቲ ልዑል ኣምላኽ ኢና። ሃሌሉያ። ሃሌሉያ። ክብሪ ንጎይታ ይኹን። ምስ ግዜና መታን ክንከይድ እግዚኣብሔር ይመስገን። ሓደ ጸሎት ድማ ክንጽልና። እግዚኣብሔር ይመስገን። እስከ ስለታ ምድርና ድማ ክንጽልና። ስለታ ሓድጊናዮ ዝመጸና ምድሪ እግዚኣብሔር ኣምላኽ ዘመን ምሕረት ከምጸላ፣ ዘመን ምጽንናዕ ከምጸላ እግዚኣብሔር ኣምላኽ ይመስገን። ዘመን ምትእኽኻብ ከምጸላ እግዚኣብሔር ኣምላኽ ይመስገን። ሃሌሉያ። ክርስቶስ ብዘይ ፍርሃት ዝስበኸላ ምድሪ ክትከውን። ሃሌሉያ። እስኪ ቅድሚ ግን ሓደ ጸሎት ክንጽሊ ደስ ይብለኒ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ሓደ ነገር ኮይኑ ደቂ እስራኤል ሲ ሰብዓይ እግዚኣብሔር ኣምላኽ ይመስገን ተሳዒሮም ሙሴ ካብ ምድሪ ግብፂ ምስ ኣውፅኦም ኢያሱ ምስ ተረከቦም እግዚኣብሔር ኣምላኽ ይመስገን። ደቂ እስራኤል ተሳዒሮም። እንታይ ስለ ዝኾነ እዮም ተሳዒሮም? መጀመርያ ኣካን ሕርሚ ስለ ዝተረኸቡ። ሕርሚ ስለ ዝተረኸቡ እግዚኣብሔር ኣምላኽ ይመስገን። ስለዚ ኣምላኽ ክምለሰልና እንተኾይኑ ንሕና ክንምለስ ኣለና። መጀመርያ ናብ ቅድሚ ኣምላኽ ክንምለስ ኣለና። ሃሌሉያ። ምንብርካኽና ዘይተርፈና፣ ምምላስና ዘይተርፈና ርኻ ምምሉእ ምምላስ ማለት እዩ። ፍርቃ ፍርቂ ስለ ዘየለ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኣምላኽ እስከ ነታ ምድሪ ምሕረት መታን ከምጸላ፣ ዘመን ምትእኻብ መታን ከምጸልና፣ ዘመን ሰላም መታን ከምጸልና፣ ዘመን ሃሌሉያ፣ ዘመን መዝሙር መታን ከምጸልና፣ ዘመን ምስጋና መታን ከምጸልና። እግዚኣብሔር ኣምላኽ መጀመርያ ናባኻ ክምለስ ንልበይ ርትዓዮ ንበሉ። እግዚኣብሔር ኣምላኽ ይመስገን። መጀመርያ ከምቲ ክኾኖ ዝግበአኒ ዘይኮንክዎ ነገር እግዚኣብሔር ከምቲ ኣምላኽ ዝደልዮ ዘይኮንክዎ ነገር በዘራርባይ፣ በካይዳይ፣ በነባብራይ እግዚኣብሔር ኣምላኽ ብዙሕ ነገር ኣጉህየካ እሞ ናባኻ ይምለስ ኣለኹ ንበሎ። እግዚኣብሔር ኣምላኽ ይመስገን። ከም ውልቂ ክንምለስ ይግበአና እዩ፣ ከም ማሕበር ከዓ ክንምለስ ይግበአና እዩ። ምኽንያቱ ናይታ ማሕበር እካብ ንሕና ስለ ዝኾንና፣ ኣኼባ ናይታ ማሕበር ኣነ ንስኻትኩም ስለ ዝኾንና ማለት እዩ። እግዚኣብሔር ዘመን ምሕረት መታን ከምጽልና፣ እግዚኣብሔር ብምሉእ ልብና ናባኻ ንምለሰልና ንበሎ። ብምሉእ ልብና እግዚኣብሔር እንከን ብዘይብላ፣ ጎደሎ ብዘይብላ ምምላስ እግዚኣብሔር ይመስገን። ሃሌሉያ። እዚያስ ንደሓር ኢልና፣ እዚያስ ከመይ ገይረ፣ እዚያስ ከምዚኣ ኢልና እንማጎተሉ ዘይኮነስ፣ ኣምላኽ ብምሉእ ልበይ ናባኻ ይምለስ ኣለኹ። ኣምላኽ ከምቲ ክኾኖ ዝግበአኒ ስለ ዘይኮንኩ፣ እግዚኣብሔር ሎሚ ናባኻ ይምለስ ኣለኹ። ሃሌሉያ። ደቂ እስራኤል ኮ ስቕ ኢሎም ወፂኦም መጀመርያ ናብ ውግእ። ኣምላኽ ሲ ከቕንዐና ኢሎም ወፂኦም ናብ ሰብዓይ። ንሰብ ግን ተቐቢሎም ቅጥቅጥ ኣቢሎሞም። ድሓር እዮም ኣስተውዒሎም፣ ምናልባት እስኪ ጎደሎ ከይህልወና፣ ምናልባት እስኪ ኣምላኽ ዘይፈትዎ ነገር ከይህልወና ኢሎም ምስ መርመርዎ፣ ምስ ተረኸበ፣ ሽዑ ኢድ እግዚኣብሔር ምስኦም ክትከውን ከላ ንርኢ። እግዚኣብሔር ኣምላኽ ይመስገን። ሃሌሉያ። ንጸላእቶም ክስዕሩ እንከለዉ እግዚኣብሔር ኣምላኽ ይመስገን። ሃሌሉያ። ንጸላእቶም ከንበርክኹ ከለዉ። ስለዚ ኣምላኽ እንተ ደኣ ከምቲ ዝግባእና ንመላለስ ረኺቡና፣ ሃሌሉያ፣ ከምቲ መጀመርያ እውን ንጽልዮ ዝነበርና እግዚኣብሔር ኣምላኽ ዝገብሮ ኩሉ እውን ይሰልጦ ኢሉ። እንታይ ዝብሎ? ዝገብሮ ኩሉ ኸዓ ይሰልጦ። ከም ምኽሪ ኣምላኽ እንተ ደኣ ተመላለስካ፣ ኣምላኽ ዝመደብካዮ ዘበለ፣ ኣምላኽ እትደልዮ ዘበለ ኩሉ ይህበካ። እግዚኣብሔር ይመስገን። ሃሌሉያ። ምኽንያቱ እግዚኣብሔር ኣብ ቃሉ እሙን ስለ ዝኾነ፣ እግዚኣብሔር ዘይጋገ ኣምላኽ ስለ ዝኾነ፣ እግዚኣብሔር ኣምላኽ ይመስገን። እግዚኣብሔር ሓደ ሓደ ግዜ ሞይቅዎ ኪዳን ዝኣተወልካ ደሓን ከይጠዓሞ ኸዓ ዝፍንወካ ዘይኮነሲ፣ እግዚኣብሔር ፍጹም ኣምላኽ ስለ ዝኾነሲ፣ ኣብ ኩሉ ኩነታት እሱ እሙን ኣምላኽ እዩ። ስለዚ ብሓቂ ብልብና እንተ ደኣ ተመሊስና ናብ ኣምላኽ፣ ብልብና እግዚኣብሔር ኣምላኽ ይመስገን። እግዚኣብሔር ምሕረት ከምጸልና እግዚኣብሔር ኣምላኽ ይመስገን። ኣብ ዝተፈራረቐ ልቢ ግን እግዚኣብሔር ኣይሰርሕን እዩ። ኣብ በበይኑ ልቢ ግን እግዚኣብሔር የለን ኣብኡ። ሃዋርያት ልቢ ሓደ ስለ ዝነበሩ እኮ እዩ። ብምቑራስ እንጌራ፣ ብጸሎት፣ ብሕብረት፣ ብዘን ሰለስተ ነገራት ሓደ ስለ ዝነበሩ ኢድ ኣምላኽ ምስኦም ነይራ። ብሓደ ልቢ እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ኣብ ሓደ ልቢ ይሰርሕ። ዋላ እኳ ብዙሓት ተኾናሲ ኣብ ሓደ ልቢ እግዚኣብሔር ኣምላኽ ይመስገን። እቲ ሓደ ዝገብረና ኸዓ ናይ እግዚኣብሔር መንፈስ እዩ። ዝተቐበልናዮ ንሱ ሓደ መንፈስ ስለ ዝኾነ፣ ኣብ ነፍሲ ወከፍና ዝተፈላለየ መንፈስ ኣይኮነ ዘሎ። ኣብ ነፍሲ ወከፍና ዘሎ እቲ ሓደ ኣምላኽ እሱ መንፈስ ቅዱስ እግዚኣብሔር ኣምላኽ ይመስገን። እግዚኣብሔር ኢየሱስ ክርስቶስ ጎይታ እዩ። ኣብ ኣምላኽ ዝተዓበየ ኢዱ ከይረኸበ ኣይተርፍን እዩ ኩሉ ግዜ። ናቡከደነጾር ተዓብዩ እኮ እዩ። ስለዚ እታ ዝገበራ ድኳን፣ ዝገበራ ከተማ፣ ስለዚ ግዝኣቱ ምስ ተዓበየ ከም ብዕራይ 7 ዓመት ሳዕሪ በሊዑ። ከም ብዕራይ 7 ዓመት ሳዕሪ በሊዑ። ዳሕራይ ግን እግዚኣብሔር ኣምላኽ ይመስገን፣ ናብ ኣምላኽ ብንስሓ ምስ ቀረበ ግን፣ ናብ ኣምላኽ ምስ ተመለሰ ግን ልቡ ለወጠሉ እዩ ዝብል። ልቡ መለሰሉ፣ እግዚኣብሔር ኣምላኽ ይመስገን። ስለዚ ናብ ኣምላኽ እንተ ደኣ ተመሊስካ፣ ከም ዓለም ትሓስብ ዝነበርካ፣ ከም ናይ እግዚኣብሔር ሓሳብ እንተ ደኣ ሓሲብካ፣ ልብኻ ይምለሰልካ። ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ኣምላኽ ይመስገን። ስለዚ እግዚኣብሔር ብምሕረት ክበጽሐና እዩ። ሃሌሉያ። ናይ ምትእኽኻብ ዘመን ከምጸልና እዩ። ናይ ሰላም ዘመን ከምጸልና እዩ። ናይ መዝሙር ዘመን፣ ናይ ወንጌል ዘመን ከምጸልና እግዚኣብሔር ኣምላኽ ይመስገን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ሃሌሉያ። ኣብዚ መንፈስ ኮይንና ድማ እግዚኣብሔር ኣምላኽ ይመስገን። ናብ ዝቕጽል መደብ ድማ ንሓልፍና። ጸጋን ሰላምን ኣምላኽ ምሳኻትኩም ይኹን። ሒቐ ጥምት ኪንዮት እርኢ ኣለኹ ጎልጎል ኣይግምተካን ብዝሓለፍክዎ፣ ኣይጥርጥረካን ብዘለኽዎ። ሻዳይ ኢኻ ኩሉ ትኽእል፣ ትማልን ሎምን ዘይትልወጥ። ህያው ኢኻ ኩሉ ትኽእል፣ ጨንቀካ የለን ጎይታ የሱስ። ሻዳይ ኢኻ ኩሉ ትኽእል፣ ትማልን ሎምን ዘይትልወጥ። ህያው ኢኻ ኩሉ ትኽእል፣ ጨንቀካ የለን ጎይታ የሱስ። ኣኽራን ዝኾነ ኩሉ ጎልጎል ክኸውን እናረኣና፣ ናይ ምድርና ሕቶ ክምለስ እናረኣና፣ እቲ ብቅድሚ ኣምላኽ ዝጸለናዮ ክምለስ እናረኣና፣ ሃሌሉያ። ኣርሒቐ ጥምት ኪንዮ ትኸረን እርኢ ኣለኹ ጎልጎል ክኸውን። ኣይግምተካን ብዝሓለፍክዎ፣ ኣይጥርጥረካን ብዘለኽዎ። ሻዳይኻ ኩሉ ትኽእል፣ ጨንቀካ የለን ጎይታ የሱስ። ህያዊኻ ኩሉ ትኽእል፣ ትማልን ሎምን ዘይትልወጥ። ከሎ ጌና እባርኸካ ስለ ዝኣምን ከም ትገብሮ ቃልካ። ኣሜን። ከሎ ጌና ንባርኸካ እግዚኣብሔር። ከሎ ጌና እባርኸካ ስለ ዝኣምን ከም ትገብሮ ቃልካ፣ ከም ትገብሮ ቃልካ። ሃሌሉያ። እርኢ ኣለኹ ኣብ ኣደባባያትና ኣውያት ጠፊኡ መሊኡ እልልታ። ኣጋር ሕሙማት ክፍወሳ። ሃሌሉያ። እግዚኣብሔር ክገብሮ እዩ። እግዚኣብሔር ትማልን ሎምን ንሱ ህያው እዩ። ኣሜን። ሃሌሉያ። ብኸንቱ ድለዩኒ ዘይበለና ኣምላኽ፣ ደሊናዮ ዝርከብ፣ ለሚናዮ ዝህብ። ሃሌሉያ። ንዝእመንዎ እሙን ዝኾነ ኣምላኽ። ሃሌሉያ። ኤልሻዳይኻ ኩሉ ትኽእል፣ ትማልን ሎምን ዘይትልወጥ። ህያዊኻ ኩሉ ትኽእል፣ ጨንቀካ የለን ጎይታ የሱስ። ሃሌሉያ። ኣዴታት ክድበሳ እናረኣና፣ ሃሌሉያ። ዝሓዘነ ልቢ ክጸናናዕ እናረኣና፣ ሃሌሉያ። ዝቆሰለ ክፍወስ እናረኣና፣ ሃሌሉያ። ክብሪ። ሃሌሉያ። ከሎ ጌና እባርኸካ ስለ ዝኣምን ከም ትገብሮ ቃልካ፣ ትገብሮ ቃልካ። ከሎ ጌና እባርኸካ የሱሰይ ስለ ዝኣምን ከም ትገብሮ ቃልካ፣ ከም ትገብሮ ቃልካ። ኣደባባያት ንመዝሙር ክኽፈት እንዳረኣና፣ ሃሌሉያ። ኣብ ጎደና ሓርነት የሱስ ክምለኽ እናረኣና፣ ሃሌሉያ። ኣብቲ ከውን እንድተባሃለ ዝተዓጸወ፣ ሃሌሉያ። ኩሉ ሓጺን መሸጎሪ፣ ኩሉ ሓሸምሸም ከብሎ ጎይታ እናረኣና ይኽእል እዩ እግዚኣብሔር። እሱራት ክፍትሑ እናረኣና፣ ነቲ ዝተኣመንሉ ጎይታ፣ ሃሌሉያ፣ ብኽብሪ ክወፁ እናረኣና፣ ሃሌሉያ። ጎይታ ነፍሳት ክድሕና እናረኣና፣ ኣቦ ፈውስኻ ኣብ ምድርና ክግለጽ እናረኣና፣ ሃሌሉያ። ክብሪ ንኣኻ ይኹን፣ ክብሪ ንኣኻ ይኹን። ሃሌሉያ። ኢየሱስ ጎይታ እዩ። እግዚኣብሔር ክገብሮ እዩ። ኣሜን። እግዚኣብሔር ክገብሮ እዩ። ቃል እግዚኣብሔር እንታይ ይብል? እቲ ካብ እግዚኣብሔር ዝተነገረላ ቃል ክፍጸም እዩ እሞ እታ ትኣምን ነፍሲ ብፅእቲ እያ። እግዚኣብሔር ይባረኽ። እቲ ዝተባሃለልና፣ ሃሌሉያ፣ ጎይታ እሙን እዩ። ኣሜን፣ ሃሌሉያ። ኣብዚ መንፈስ እዚ ኮይንና ሕጂ ድማ እግዚኣብሔር ይባረኽ። ኣብ ኣምላኽ ተስፋ ኣሎ ኣሕዋተይ። ኣሜን። ብንሪኦ ኩሉ ኣይንፈርሕን ኢና። ኩነታት ኣብ ዙርያና ከም ዝጸልመተ ይጸልምት፣ ጎይታ ግን፣ እቲ ብርሃን ጎይታ ግን ምሳና እዩ። እቲ ኩሉ ዝኽእል ጎይታ ግን ምሳና እዩ። እግዚኣብሔር ይባረኽ። ስለዚ ኣብ ኣምላኽ ተስፋ ኣሎ ኢልና ክንዝምር ኢና። ሃሌሉያ። ንሱ ነቲ ዝጸልመተ ወጋሕታ ክገብሮ እዩ። ንሱ ኣብቲ ዝጸልመተ ብርሃን ክገብር ይኽእል እዩ። ኣሜን፣ ሃሌሉያ። እግዚኣብሔር ይባረኽ። እዚ መዝሙር እዚ ክንዝምር ከለና በዛ ሓሳብ ኩላትና ሓንቲ ሓሳብ ኮይና ክንዝምሮ። ሃሌሉያ። ኣብ ልዕሊ ኩነታትና ንጽልዮ ዘለና ስለ ደቅና፣ ስለ ምድርና ኣብ እግዚኣብሔር ተስፋ ኣሎ። ደቅና መንእሰያት ይኹኑ ንኣሽቱ ክንዲ ዝተበላሸው ይበላሸው፣ ኣብ እግዚኣብሔር ግን ተስፋ ኣሎ። ክንዲ ዝጠፍኡ ይጥፍኡ፣ ኣብ እግዚኣብሔር ግን ተስፋ ኣሎ። ስለዚ በቃ በቲ ዝገጠመና ኣይንፈርሕን ኢና፣ ኣብቲ ተስፋ ግን ክንጸንሕ ኢና። እቲ ካብ እግዚኣብሔር ዝተነገረላ ቃል ክፍጸም እዩ እሞ እታ ትኣምን ነፍሲ ብጽእቲ እያ ይብል። ብጽባሕ ከ ኣይትጨነቑ ይብል። እግዚኣብሔር ይባረኽ። ዘካርያስ ከምኡ እዩ ገይሩ። እግዚኣብሔር ይመስገን። ናይ ኤልሳቤጥ ሙማት ማህፀን እናረኣየ፣ ንሱ እውን ከም ዝኣረገ እናረኣየ፣ ውሉድ ከም ዘይብሉ እናረኣየ፣ ኩሉ ግዜ ግን ንጎይታ በቃ ኣባኻ ተስፋ ኣሎ። ኩሉ ግዜ ግን ብዕጫ ክበጽሖ ከሎ ኣትዩ ይዓጥን። ኩሉ ግዜ ኣባኻ ተስፋ ኣሎ ጎይታ ይብል ነይሩ። ኣባኻ ተስፋ ኣሎ ይብል ነይሩ። ሃሌሉያ። ስለዚ ኩነታትና ተስፋ ክቆርጸና ዝደሊ ብዙሕ ነገር ኣሎ። ካብቲ ናይ እግዚኣብሔር ሓሳብ፣ ካብቲ ናይ እግዚኣብሔር ምኽሪ ከውፀና ዝደሊ ብዙሕ ነገራት ኣሎ። ግን ኣብ እግዚኣብሔር ተስፋ ኣሎ። ንነፍስኹም ንገርዋ፣ ነፍሰይ ኣብ እግዚኣብሔር ተስፋ ኣሎ በልዋ። ኣብ እግዚኣብሔር እንታይ ኣሎ? ተስፋ ኣሎ። ሃሌሉያ። በዚ መንፈስ እዚ ኮይንና እግዚኣብሔር ይባረኽ። ከምኡ ኢልና ክንዝምር ኢና። ሃሌሉያ። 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 ፍትሕ ኢልና ንጎይታ። ኣሜን። ኣብ ኣምላኽ ተስፋ ኣሎ። ኣብ እግዚኣብሔር ተስፋ ኣሎ። ሃሌሉያ። እቲ ዝጸውዓና እሙን እዩ። ሃሌሉያ። ስለዚ ብዘይ ተስፋ ክንከይድ ኣይሓደገና። ክርስቶስ ከምኡ እዩ ገይሩ። ክኸይድ ከሎ ንሃዋርያት ከምኡ ኢልዎም፣ "እቲ መጸናንዕ መንፈስ ክሰደልኩም እየ" ኢልዎም። በይኖም ኣይሓደጎምን። ሕጂ ድማ ኣሎ፣ እቲ ዘጸናንዕ ኣሎ፣ ተስፋና ዘሐድስ መንፈስ ኣሎ። ሃሌሉያ። ዝሞተ ዝመስል ነገራትና ኣሎ እግዚኣብሔር። ጠፍኡ ከዱ ንብሎም መንእሰያትና ኣሎ እግዚኣብሔር። ሃሌሉያ። ጥራይ ኣነ ኩነታትና ከይረኣና ኣብ ኣምላኽ ተስፋ ኣሎ ክንብል ኢና። ሃሌሉያ። ንዕኡ ኩሉ ቀሊል እዩ። ኣሜን። ኣብኡ ኩሉ ቀሊል እዩ። ቃል እግዚኣብሔር ከምኡ ኢሉ፣ እዝስ ኣብ ቅድሚ እግዚኣብሔር እንታይ እዩ? ቀሊል እዩ። ሃሌሉያ። እዝስ ኣብ ቅድሚ እግዚኣብሔር እንታይ እዩ? ኣምጽዎ ሽግርኩም፣ ኣምጽዎ እቲ ዝኸበደኩም፣ ኣምጽዎ እቲ ንኽሳድኩም ዘጎበጠ፣ ኣምጽዎ እቲ ንሕቶ ዝኾነኩም። እዝስ ኣብ ቅድሚ እግዚኣብሔር ቀሊል እዩ። ቀሊል እዩ። ሃሌሉያ። ቀሊል እዩ። ክስገር ዘይከኣል ሞት እዩ። ጎይታ ግን ሞይቱ ተሲኡ። ሃሌሉያ። ምስኡ ድማ ተሲእና። ሃሌሉያ። ሰይ መንፈስ ቅዱስ። ሃሌሉያ። ኣብ ኣምላኽ ተስፋ ኣሎ፣ ወጋሕታ ኣይግድን እዩ፣ ኣይጠራጠርን እየ፣ ይኣምኖ የቃሉ። ናይ ካሕሳ ዘመን እዩ ዘሎ ቅድመይ፣ እግስግስ ኣለኹ ናብቲ በረኸተይ። ኣብ ኣምላኽ ተስፋ ኣሎ፣ ወጋሕታ ኣይግድን እዩ፣ ኣይጠራጠርን እየ፣ ይኣምኖ የቃሉ። ናይ ካሕሳ ዘመን እዩ ዘሎ ቅድመይ፣ እግስግስ ኣለኹ ናብቲ በረኸተይ። ኣብ ኣምላኽ፣ ኣብ ኣምላኽ ተስፋ ኣሎ፣ ወጋሕታ ኣይግድን እዩ፣ ኣይጠራጠርን እየ፣ ይኣምኖ የቃሉ። ናይ ካሕሳ ዘመን ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣብ ኣምላኽ፣ ኣብ ኣምላኽ ተስፋ ኣሎ፣ ወጋሕታይ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣብ ኣምላኽ፣ ኣብ ኣምላኽ ተስፋ ኣሎ፣ ወጋሕታይ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣብ ኣምላኽ፣ ኣብ ኣምላኽ ተስፋ ኣሎ፣ ወጋሕታይ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብ ቀረብ ኣምላኽ። ኣብ ኣምላኽ ተስፋ ኣሎ፣ ወጋሕታይ ግድን እዩ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ። ኩሉ ይስማዕ። ኣብ ኣምላኽ ተስፋ ኣሎ። ሰይ። ኣይጠራጠርን እየ፣ ይኣምኖ እየ ቃሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣቤት ኣምላኸይ፣ ቀሊል እዩ ንዓኻ ቀሊል፣ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል፣ መወዳእታ ተገብረሉ። ቀሊል እዩ ንዓኻ ቀሊል፣ ሓድሽ ምዕራፍ ክትከፍተሉ። ቀሊል እዩ ንዓኻ ቀሊል፣ እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል፣ ክቕጽል እዩ ህይወት ሰሪዑ። ቀሊል እዩ ንዓኻ ቀሊል። ኣቤት ኣምላኸይ፣ ቀሊል እዩ ንዓኻ ቀሊል፣ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል፣ መወዳእታ ተገብረሉ። ቀሊል እዩ ንዓኻ ቀሊል፣ ሓድሽ ምዕራፍ ክትከፍተሉ። ቀሊል እዩ ንዓኻ ቀሊል፣ እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል፣ ክቕጽል እዩ ህይወት ሰኺዑ። ቀሊል እዩ ንዓኻ ቀሊል፣ ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ኣብዚ ሎሚ ኮይነ ጠሚተ ንጽባሕ፣ ከመይ ኢሉ ይስገር እዚ ኩሉ ኣኽራናት? ዝብሎ ዝነበርኩ ዘመን ተረሲዑስ፣ ንኹሉ ሓሊፈ እነኹ የዘንቱ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣለዎ ኣምላኸይ እቲ ኩሉ ከኣሊ። ኣቤት ኣምላኸይ፣ ቀሊል እዩ ንዓኻ ቀሊል፣ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል፣ መወዳእታ ተገብረሉ። ቀሊል እዩ ንዓኻ ቀሊል፣ ሓድሽ ምዕራፍ ክትገብረሉ። ቀሊል እዩ ንዓኻ ቀሊል፣ እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል፣ ክቕጽል እዩ ህይወት ሰኺዑ። ቀሊል እዩ ንዓኻ ቀሊል። ኣቤት ኣምላኸይ፣ ቀሊል እዩ ንዓኻ ቀሊል፣ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል፣ መወዳእታ ተገብረሉ። ቀሊል እዩ ንዓኻ ቀሊል፣ ሓድሽ ምዕራፍ ክትገብረሉ። ቀሊል እዩ ንዓኻ ቀሊል፣ እቲ ዝተባህለ ኣብቂዑ። ቀሊል እዩ ይቕጽል እዩ ህይወት ሰኺዖ። ቀሊል እዩ ንዓኻ ቀሊል። ኣብ ኣምላኽ ተስፋ ኣሎ ወጋሕታይ ግድን እዩ። ኣይጠራጠርን እየ ይኣምኖ የቓሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣብ ኣምላኽ፣ ኣብ ኣምላኽ ተስፋ ኣሎ ወጋሕታይ ግድን እዩ። ኣይጠራጠርን እየ ይኣምኖ የቓሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣብ ኣምላኽ ተስፋ ኣሎ ወጋሕታይ ግድን እዩ። ኣይጠራጠርን እየ ይኣምኖ የቓሉ። ናይ ካሕሳ ዘመን እዩ ዘሎ ቅድመይ። እግስግስ ኣለኹ ናብቲ በረኸተይ። ኣቤት ኣምላኸይ ቀሊል እዩ ንዓኻ ቀሊል። ዝጨንቀካ ገለ የለን። ቀሊል እዩ ንዓኻ ቀሊል። መወዳእታ ተገብረሉ። ቀሊል እዩ ንዓኻ ቀሊል። ሓድሽ ምዕራፍ ክትገብረሉ። ቀሊል እዩ ንዓኻ ቀሊል። እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል። ክቕጽል እዩ ህይወት ሳኺዑ። ቀሊል እዩ ንዓኻ ቀሊል። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ኣብዚ ሎሚ ኮይነ ጠሚተ ንጽባሕ ከመይ ኢሉ ይስገር እዚ ኩሉ ኽራናት ዝብሎ ዝነበርኩ ዘመን ተለዊጡ ንኹሉ ሓሊፈስ እነኹ የዘንቱ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ። ዝደኸመ ክብርትዕ እናረኣኹ፣ ሃሌሉያ፣ ዝሞተ ነገር ክትስእ እናረኣኹ፣ ሃሌሉያ፣ ትማሊ ሞይቱ ተወዲኡ ዝተባሃለ፣ ተስፋ የብሉን ዝተባሃለ፣ ካብ ናዝሬት ዶ ሰናይ ክወፅኡ ከም ዝተባህለ፣ ሃሌሉያ፣ ካብ ምድርና ሰናይ ነገር ክንሰምዕ ከምቲ ናይ ትማሊ፣ ሃሌሉያ፣ ኣይኮነን፣ ሃሌሉያ። እቲ ኣነ ዘምልኾ የሱስ ግን ኣሎ፣ ኣሎ ኣብ ዙፋኑ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ። ሰይ ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ነገራት ከም ዘለዎ፣ እቲ ንሪኦ ዘለና ኩሉ ከም ዘለዎ ፋሕ ጭንግራሕ እናበለ፣ እሱ ተስፋና ግን ኣሎ። እቲ ንኣምኖ ተስፋና ግን ኣሎ። እቲ ጎይታ ጎይታ ኢልና ንጽውዖ የሱስ ግን ኣሎ። ሃሌሉያ። ነቶም ዝእመንዎ እሙን ዝኾነ ኣምላኽ፣ ነቶም ዝጽውዕዎ ዝርከብ ኣምላኽ። ሃሌሉያ። የስ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ እቲ ኩሉ። ኣሜን። ከምቲ ናይ ትማሊ ኣይጥምትን እየ ሎሚ። ሓድሽ ነገር ኣለዎ ኣምላኸይ። ብዝረአ ኣብ ዙርያይ ተስፋ ኣይቆርጽን። ጽባሕ ናይ ኣምላኽ እያ ንዑ እየ ዝኣምን። ነቲ ዝነበረ ታሪኽ ክልውጦ ቋንቋ ተጻረርተይ ክደባልቆ እዩ። ኣሜን። ብዝረአ ሎሚ፣ ሃሌሉያ፣ ኣሜን። ጽባሕ ናይ ኣምላኽ እያ ንዑ እየ ዝኣምን። ክኸውን እዩ፣ ቋንቋ ተጻረርተይ ክደባልቆ እዩ። ንዝሪኦ ዙርያይ ተስፋ ኣይቆርጽን፣ ጽባሕ ናይ ኣምላኽ እያ ንዑ እየ ዝኣምን። ዝበረ ታሪኽ ክኸውን እዩ፣ ቋንቋ ተጻረርተይ ክደባልቆ እዩ። ከምቲ ናይ ትማሊ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ። ኣሜን። ሰይጣን ካልእ የውሪ፣ ከምቲ ናይ ትማሊ ግን ኣይንርእን ኢና። ሃሌሉያ። ምብትታን ኣይንርእን ኢና። ኣብ ኣምላኽ ተስፋ ኣሎ። ኣሜን። ከምቲ ናይ ትማሊ ሸይ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ ትኹሉ ኸኣሌ። ከምቲ ናይ ትማሊ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ ትኹሉ ኸኣሌ። ከምቲ ናይ ትማሊ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ ትኹሉ ኸኣሌ። ሸይ ኢየሱስ። ሃሌሉያ። ነደንግጽ ኮይንና ስለ ዘይገደፈና። ሃሌሉያ። እቲ ዝተወከልናዮ ኣብ ማእከልና ስለ ዘሎ ክብሪ ንዑ ይኹን። ሃሌሉያ። ክብሪ ንዓኻ ይኹን መላሲ ጸሎትና። ሃሌሉያ። ተስፋና ሽምካ ይባረኽ። ተስፋና ሽምካ ይባረኽ። ሃሌሉያ። ኢየሱስ። ብዝሪኦ ዙርያይ ተስፋ ኣይቆርጽን፣ ጽባሕ ናይ ኣምላኽ እያ ንዑ እየ ዝኣምን። ነቲ ዝነበረ ታሪኽ ክኸውን እዩ፣ ቋንቋ ተጻረርተይ ክደባልቆ እዩ። ብዝሪኦ ዙርያይ ተስፋ ኣይቆርጽን፣ ጽባሕ ናይ ኣምላኽ እያ ንዑ እየ ዝኣምን። ነቲ ዝነበረ ታሪኽ ክኸውን እዩ፣ ቋንቋ ተጻረርተይ ክደባልቆ እዩ። ኣቤት ኣምላኸይ ቀሊል እዩ ንዓኻ ቀሊል፣ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል። መወዳእታ ተገብረሉ። ቀሊል እዩ ንዓኻ ቀሊል። ሓድሽ ምዕራፍ ክትከፍተሉ። ቀሊል እዩ ንዓኻ ቀሊል። እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል። ክቕጽል እዩ ህይወት ሰኺዑ። ቀሊል እዩ ንዓኻ ቀሊል። ኣቤት ኣምላኸይ ቀሊል እዩ ንዓኻ ቀሊል፣ ጨንቀካ ገለ የለን። ቀሊል እዩ ንዓኻ ቀሊል፣ መወዳእታ ተገብረሉ። ቀሊል እዩ ንዓኻ ቀሊል። ሓድሽ ምዕራፍ ክትከፍተሉ። ቀሊል እዩ ንዓኻ ቀሊል። እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል። ክቕጽል እዩ ህይወት ሰሪዑ። ቀሊል እዩ ንዓኻ ቀሊል። ከምቲ ናይ ትማሊ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ ትኹሉ ኸኣሌ። ከምቲ ናይ ትማሊ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ ትኹሉ ኸኣሌ። ከምቲ ናይ ትማሊ ኣይጥምት ሎሚ፣ ሓድሽ ነገር ኣለዎ ኣምላኸይ ትኹሉ ኸኣሌ። ነቲ ዝኸበደ ቅጽበት ክልውጦ፣ ንጸልማት ቀንጢጡ ብርሃን ንኽገብሮ፣ ጸልማት ዘይጽልምቶ ኣምላኽ እዩ ዘሎኒ፣ ተኣምር ክገብር እዩ ከደንቐኒ። ኣሜን። ኣቤት ኣምላኸይ ቀሊል እዩ ንዓኻ ቀሊል፣ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል፣ መወዳእታ ትገብረሉ። ቀሊል እዩ ንዓኻ ቀሊል፣ ሓድሽ ምዕራፍ ክትከፍተሉ። ቀሊል እዩ ንዓኻ ቀሊል፣ እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል፣ ክቕጽል እዩ ህይወት ሰሪዑ። ቀሊል እዩ ንዓኻ ቀሊል። ኣቤት ኣምላኸይ ቀሊል እዩ ንዓኻ ቀሊል፣ ዝጨንቀካ ገለ ቀሊል እዩ ንዓኻ ቀሊል። ኣሜን የሱስ። ቀሊል እዩ ንዓኻ። ቀሊል እዩ ንዓኻ። ሃሌሉያ። ክትገብረሉ። ነገራት ክትልውጥ ቀሊል እዩ ንዓኻ። እቲ ዝተባህለ ኣብቂዑ። ቀሊል እዩ ንዓኻ ቀሊል፣ ክቕጽል እዩ ህይወት ሰኺዑ። ኣሎ ኸኣለ። ከምቲ ናይ ትማሊ ኣይጥምትኔ ሎሚ፣ ሓድሽ ነገር ኣለዎ ኣምላኸይ ኩሉ ኸኣለ። ከምቲ ናይ ትማሊ ኣይጥምትኔ ሎሚ፣ ሓድሽ ነገር ኣለዎ ኣምላኸይ ተኹሉ ኸኣለ። ከምቲ ናይ ትማሊ ኣይጥምትኔ ሎሚ፣ ሓድሽ ነገር ኣለዎ ኣምላኸይ ኩሉ ኸኣለ። ነቲ ዝኸበደ ቅጥበት ክልውጦ፣ ንጸልማት ቀንጢጡ ብርሃን ንኽገብሮ፣ ጸልማት ዘይጽልምቶ ኣምላኽ እዩ ዘሎኒ፣ ተኣምር ክገብር እዩ ከደንቐኒ። ኣቤት ኣምላኸይ፣ ሰይ ዝጨንቀካ ገለ የለን። ቀሊል እዩ ንዓኻ ቀሊል። መወዳእታ ትገብረሎ። ቀሊል እዩ ንዓኻ ቀሊል። ሓድሽ ምዕራፍ ትኸፍተሎ። ቀሊል እዩ ንዓኻ ቀሊል። ኣቤት ኣምላኸይ፣ ቀሊል እዩ ንዓኻ ቀሊል። ዝጨንቀካ ገለ የለን። ቀሊል እዩ ንዓኻ ቀሊል። መወዳእታ ተገብረሎ። ቀሊል እዩ ንዓኻ ቀሊል። ሓድሽ ምዕራፍ ክትከፍተሎ። ቀሊል እዩ ንዓኻ ቀሊል። እቲ ዝተባህለ ኣብቂዖ። ቀሊል እዩ ንዓኻ ቀሊል። ክቕጽል እዩ ህይወት ሰኺዖ። ቀሊል እዩ ንዓኻ ቀሊል። ሰይ ቀሊል እዩ ንዕኡ። ሃሌሉያ። እቲ ዝኸበደና ኩሉ ንዕኡ ቀሊል እዩ። ኣሜን። እቲ ዝጨነቐና ኩሉ ንዕኡ ቀሊል። ሃሌሉያ። እዚ ኣብ ቅድሚ እግዚኣብሔር ቀሊል እዩ። ናይ ምድረይ ነገር ኣብ ቅድሜኻ ቀሊል እዩ። ናይ ደቀይ ነገር ኣብ ቅድሜኻ ቀሊል እዩ። ናይ ህይወተይ ጉዳይ ኣብ ቅድሜኻ ቀሊል እዩ። ናይ ማሕበረይ ጉዳይ ኣብ ቅድሜኻ ቀሊል እዩ። የሱስ ቀሊል እዩ ኣባኻ። ኣባኻ ግን ተስፋ ንገብር ጎይታ። እንደገና ምሕዳስ ክኸውን፣ እንደገና ምትሳእ ክኸውን፣ እንደገና ምግልጋል ክኸውን፣ እንደገና ምትእስሳር ክኸውን፣ እንደገና ምፍቓር ክኸውን፣ እንደገና ሃሌሉያ፣ እንደገና ከምቲ ዝነበረ፣ እንደገና ከምቲ እስኻ ዝበልካዮ፣ እንደገና ከምቲ ባሮትካ ዘሐጎሱኻ፣ እንደገና ከምቶም ናይ ልበይ ዝበልካዮም፣ እንደገና ከምኡ ይኹን ኣብ ማሕበረይ፣ ኣብ ዘመነይ ከምኡ ይኹን፣ ኣብ ዘመነይ ከምኡ ይኹን። ጎይታ ትኽእል ኢኻ። እንደገና ኣባኻ ተስፋ ገብር ኣለኹ። እንደገና፣ እንደገና ከምኡ ይኹን ጎይታ፣ ከምቲ በዓል 50 ዝነበረ፣ ሃሌሉያ፣ ከምኡ ይኹን። ትብዓት ዝመልእ መንፈስ ወፅኤ ኣብ ማእከልቲ ጸልማት ዝኾነ ብርሃን ዝኾነሉ መንፈስ፣ ኣብቶም ዝጸልመቶም ዘብርህ፣ ሃሌሉያ፣ ብርሃነይ እንደገና ይድመቕ፣ ብርሃንና እንደገና ይድመቕ፣ ብርሃንና እንደገና ይድመቕ። ጎይታ በኢየሱስ ስም ሎሚ ይድመቕ። እዚ ክንዝምር ከለና እንደገና ተስፋና ይተሓደስ። ኩነታት ተስፋ ዘቑረጾ ሎሚ ጎይታ ጽሊ ኣለኹ በኢየሱስ ስም። ሎሚ ተስፍኡ ክሕደስ ጸለኹ በጌታ በኢየሱስ ስም። ተስፋ ክቑርጽ ዝመጸ ኩሉ ሓይሊ ግን ብስም የሱስ ንገንሖ ኣለና። ብሓይሊ ስልጣንካ ንገንሖ ኣለና። ጎይታ ብስም የሱስ ሎሚ ኣብ ማሕበረይ፣ ሎሚ ግን ኣብ ዘመነ እግዚኣብሔር እንደገና ከምቶም ንልብኻ ዘስመሩ፣ እንደገና ከምቶም ንልብኻ ምቹኣት ዝኾኑ፣ እንደገና ከምቶም ልብኻ ዘሐጎሱ ኣብ ዘመነይ ከምኡ ይኹን፣ ኣብ ዘመነይ ከምኡ ይኹን። እግዚኣብሔር ተስፋይ፣ እግዚኣብሔር ተስፋይ፣ እንደገና ኣብዚ ቦታ ከምኡ ይኹን። እንደገና ከም በዓል 50 ይኹን ጎይታ። እንደገና ዝሓመመ ይፈወስ፣ እንደገና ዝሓንከሰ፣ ሃሌሉያ፣ ኣቦ ሰይ ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ ብዛዕባ ጽባሕ ኣይጭነቕን እየ። ቀሊል እዩ፣ ቀሊል፣ ቀሊል፣ ዓኻ እወ ቀሊል። ይከኣል እዩ፣ ይከኣል፣ ንዓኻ ኩሉ ይከኣል። ኣምላኸይ ኢኻ ገለ ዘይጨንቀካ፣ ድላይካ ክትገብር ኣገዝ ዘየድልየካ። ንዓኻ ይከኣል እንድዩ ቀሊል፣ ንዓኻ ይከኣል እንድዩ ቀሊል፣ ንዓኻ ይከኣል እንድዩ ቀሊል። ክኾነልካ ከምቲ ትብሎ። ህያው ቃልካ ተኣማሚነ ብዛዕባ ጽባሕ ኣይጭነቕን እየ። ቀሊል እዩ ቀሊል ቀሊል ንዓኻ ቀሊል ይከኣል እዩ ይከኣል ንዓኻ ኩሉ ይከኣል። ኣምላኸይ ኢኻ ገለ ዘይጨንቀካ ድላይካ ክትገብር ሓገዝ ዘየድልየካ። ንዓኻ ይከኣልን ድዩ? ንዓኻ ይከኣልን ድዩ? ቀሊል። ንዓኻ ይከኣልን ድዩ? ቀሊል። ንዓኻ ይከኣልን ድዩ? ቀሊል። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣሎ ኣምላኸይ ንኹሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣሎ ኣምላኸይ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣሎ ኣምላኸይ ንኹሉ ከኣለ። ከምቲ ናይ ትማሊ ኣይጥምትን እየ ሎሚ፣ ሓድሽ ነገር ኣሎ ኣምላኸይ። ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ ብዛዕባ ጽባሕ ኣይጭነቕን እየ። ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ። ሃሌሉያ። ከምዚ ክንብል ከለና እግዚኣብሔር ይባረኽ። ብፍላይ ለንቅነ ክንጽልዮ ዝቐነና እግዚኣብሔር ይመስገን። ስለ ደቅና ብጣዕሚ ንጽሊ ኣለና ኣብ ረቡዕ። እግዚኣብሔር ይባረኽ። ዘይትመጹ በዚ ኣጋጣሚ ክነግረኩም እደሊ። እግዚኣብሔር ይመስገን። እዚ ቃል ክንዝምሮ ከለና እግዚኣብሔር ይባረኽ። ክንጽሊ ከለና ዝዋግአና ነገር ኣሎ ማለት ንሪኦ ነገር ስለ ዘሎ፣ ግን ህያው ቃል ኣምላኽ ኣሎ። ኣይክሓድገካን እየ፣ ኣይክጥንጥነካን እየ ኢሉ። ክሳዕ መወዳእታ ዓለም ምሳኻ ኢሉ። ኣነ ንዓለም ስዒረ እየ። ሃሌሉያ። እቲ ሎሚ ንደቅና ዓለም ተፈራርሖ ደላ፣ ንቤትና መጽያ ተፈራርሖ ደላ፣ ወዲ ኣምላኽ ስዒርዋ እዩ። ኣሜን። ስለዚ ከምኡ ክንብሎ ኢና። እግዚኣብሔር ይባረኽ። ቃላት ኣፍካ ዝተዛረቦ ይኾነልካ ከምቲ ትብሎ። ህያው ቃልካ ተኣማሚነ ብዛዕባ ጽባሕ ኣይፈርሕን እየ። ቀሊል እዩ ቀሊል ቀሊል ንዓኻ እወ ቀሊል ይከኣል እዩ ይከኣል ንዓኻ ኩሉ ይከኣል። ቀሊል እዩ ቀሊል ቀሊል ዝጠፍአ ክምለስ ቀሊል እዩ። ኣሜን። ዝወደቐ ክትስእ ቀሊል እዩ። ሃሌሉያ። ኣነ ይኣምን ኣለኹ ቀሊል እዩ። ሃሌሉያ። ዝተዘርአ ቃል ኣሎ። ዝተዘርአ ክበቁል ብግዲ እዩ። ሃሌሉያ። ቀሊል እዩ ቀሊል ቀሊል ንዓኻ እወ ቀሊል ይከኣል እዩ ይከኣል ንዓኻ ኩሉ ይከኣል። ኣምላኸይ ኢኻ ገለ ዘይጨንቀካ ድላይካ ክትገብር ሓገዝ ዘየድልየካ። ንዓኻ ይከኣል እንድዩ ቀሊል፣ ንዓኻ ይከኣል እንድዩ ቀሊል፣ ንዓኻ ይከኣል እንድዩ ቀሊል፣ ንዓኻ ይከኣል እንድዩ ቀሊል። ሃሌሉያ። ንየሱስ ይከኣል እዩ። ኣሜን። ንየሱስ ይከኣል እዩ። ሃሌሉያ። ክብሪ ንሽሙ ይኹን። ሃሌሉያ። ክብሪ ንኣምላኽ ይኹን። ንዕኡ ኩሉ ቀሊል እዩ። ሃሌሉያ። ንዓኻ ቀሊል እዩ እግዚኣብሔር። ተስፋና ንዓኻ ቀሊል እዩ። ሃሌሉያ። ክብሪ ንዓኻ ይኹን። ክብደትና ዘቕለልካና፣ ሸኸምና እቲ ዘጎበጠና፣ ሃሌሉያ፣ ኣርዑተይ ፈኪስ እዩ ኢልካ ዘፍኮስካልና ወዲ ኣምላኽ ሽምካ ይባረኽ። ኣብዚ ዝኸበደና እግዚኣብሔር፣ ሃሌሉያ፣ ኣባኻ መጺና ስለ ዝዓረፍና ተመስገን። ተስፋና ስለ ዝተሓደሰ ተመስገን። ስለ ዝተጸናናዕና ብቓልካ ተመስገን። ስለ ዘሎኻ ከምቲ ዘሎኻ ከምቲ ናይ ትማሊ ተመስገን። ስለ ዘይደኸምካ ባና ክትበጽሕ ተመስገን። ኣይደኸምካን ጌና፣ ሃሌሉያ። ክትሕልወና ኣይደኸምካን ጎይታ። ሃሌሉያ፣ ሽምካ ይባረኽ። ተመስገን። እንደገና ኣብ ዘመንና እግዚኣብሔር ከምቲ ዝበልካና እግዚኣብሔር ስለ ዝኸውን ጎይታ ክብሪ። ቅድም ንዓኻ ዝረዳእካ ተመስገን። ሽምካ ይባረኽ። ሃሌሉያ፣ ኢየሱስ ጎይታ እዩ። እግዚኣብሔር ይባረኽ። ካብዚ መንፈስ እዚ ከይወፃና ሕጂ ድማ ሃሌሉያ፣ ነቲ ዝጥንቀቐልና ጎይታ፣ ነቲ ዝሕልወና ጎይታ መሊስና ከነምልኾ ኢና። መሊስና ካብ ኣቦን ካብ ኣደን ካብ ሓውን ካብ ሓፍትን ቀረባይ ንስኻ ኢኻ ክንብሎ ኢና። ቀረባይ ንስኻ ኢኻ። ፍትወ ኢየሱስ ንስኻ ቀረባይ ኢኻ ክንብሎ ኢና። ሃሌሉያ፣ ጾርና እናጾረ፣ ሃሌሉያ፣ ዘዕረፈና ወዲ ኣምላኽ፣ ብኹሉ ሰናዩ ዝኸበበና ወዲ ኣምላኽ። ሃሌሉያ፣ ሽሙ ይባረኽ፣ ሽሙ ይባረኽ። ቃሉ ንእግርና መብራህቲ፣ ንመንገድና ብርሃን ዝገበረ ወዲ ኣምላኽ፣ ኣብቲ ዝጸልመተ ዓለም ስቕ ኢሉ ዘይሰደደና፣ እንሆ ከም ኣባጊዕ ናብ ማእከል ተዃሉ ሰደኩም ኣለኹ ኢሉ። ግናኸ ኣነ ንዓለም ስዒረያ እየ፣ ክሳዕ መወዳእታ ዓለም ድማ ምሳኹም ኣለኹ ኢሉ ከም ቃሉ እሙን ኮይኑ ምሳና ዘሎ፣ ሃሌሉያ፣ ዝነብር፣ ሃሌሉያ፣ ሽሙ ብሩኽ ይኹን። ሃሌሉያ። ኣፍና ብምስጋና ዝኸፈተ ወዲ ኣምላኽ፣ ጾርና እናጸረ፣ ሃሌሉያ፣ ንልብና ዘዕረፈ ወዲ ኣምላኽ፣ ሃሌሉያ፣ ትምክሕትና ዝኾነ የሱስ ስሙ ይባረኽ። ሃሌሉያ። ሃሌሉያ። እስኪ ውዕለቱ ዓርኪ መሓዛ ክኾነና ንልብና ክድግፍ ከሎ እናሓሰብና እዛ ዕድል ኣይተምልጠና። ሃሌሉያ። ውሬታ እንመልሰላ ግዜ እያ እዚኣ። በቃ ቴንኪዩ ንብለላ። በቃ ጎይታ ዓርከይ ስለ ዝኾንካ፣ ዓርኪ ልበይ ስለ ዝኾንካ የሱስ፣ ማንም ክርደአልና ዘይክእል ንሱ ኣትዩ ይርዳእ። ሃሌሉያ። እቶም ዝተመርዓና ናይ ቀረባ ሰብና ሰብኣይና ወይ ሰበይትና እዩ። ኣብኡ እኳ በቃ ሰብኣይ ወይ ሰበይቲ ክንርድኦ ዘይንኽእል ቋንቋ ልብና ዝርዳእ የሱስ። ሃሌሉያ። ቋንቋ ንብዓትና ስቕ ኢልና እኳ እንተነባዕና ልብና እንታይ ይብል ከም ዘሎ ዝፈልጥ ወዲ ኣምላኽ። ሃሌሉያ። ጎይታ ቋንቋ ልበይ ትፈልጦ ተመስገን። ቋንቋ ንብዓተይ ትፈልጦ የሱስ ተመስገን። ሃሌሉያ። ዓርኪ ልበይ ተመስገን። መሓዛ ልበይ የሱስ ተመስገን። ናይ ልበይ ጎይታ መራሒ የሱስ ተመስገን። ኣምልኾ፣ ሃሌሉያ። ይግብኦ እዩ ንሱ፣ ሃሌሉያ። እዚ እሙን ዓርከይ ዝፈልጥ ናይ ልበይ፣ ከይተዛረብክዎ ዝመልእ ድሌተይ፣ ከም ብሌን ዓይኒ ዝጥንቀቐኒ፣ ማንም ከየወጣውጥ ባዕሉ ይጣበቐለይ። ማንም ከየወጣውጥ ባዕሉ ይጣበቐለይ። ካብ ኣቦ፣ ካብ ኣደ፣ ካብ ሓዊ፣ ካብ ሓፍቲ፣ የሱሰይ ቀረባ፣ ቀረባይ። የሱሰይ ቀረባ፣ ቀረባይ ኢኻ። የሱሰይ ቀረባይ፣ ቀረባይ። የሱሰይ ቀረባ ቀረባ ኢኻ። ዎ የሱስ ፍትወይኻ ፍትወይ፣ ናተይ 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 ናይ ብሕተይ። ፈትወካ ኣምላኸይ፣ ዎ የሱስ ፍትወይኻ ፍትወይ፣ ናተይ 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 ናይ ብሕተይ። ፈትወካ ኣምላኸይ። ሃሌሉያ ኢየሱስ፣ ሃሌሉያ ኦ ኢየሱስ፣ ሃሌሉያ ኢየሱሰይ፣ ሃሌሉያ ኢየሱሰይ፣ ሃሌሉያ። እዚ እሙን ዓርከይ ዝፈልጥ ናይ ልበይ፣ ከይተዛረብክዎ ዝመልእ ድሌተይ፣ ከም ብሌን ዓይኒ ዝጥንቀቐኒ፣ ማንም ከየወጣውጥ ባዕሉ ይጣበቐለይ። ማንም ከየወጣውጥ ባዕሉ ይጣበቐለይ። ካብ ኣቦ፣ ካብ ኣደ፣ ካብ ሓዊ፣ ካብ ሓፍቲ፣ የሱሰይ ቀረባይ ቀረባይ፣ የሱሰይ ቀረባይ ቀረባይ ኢኻ። የሱሰይ ቀረባይ ቀረባይ፣ የሱሰይ ቀረባይ ቀረባይ ኢኻ። ዎ የሱስ ፍትወይኻ ፍትወይ፣ ናተይ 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 ናይ ብሕተይ። እፈትወካ ኣምላኸይ፣ ዎ የሱስ ፍትወይኻ ፍትወይ፣ ናተይ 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 ናይ ብሕተይ። እፈትወካ ኣምላኸይ። ሃሌሉያ ኢየሱሰይ፣ ናተይ ኢኻ ናተይ፣ ቀረባ ልበይ ኢየሱሰይ፣ ቀረባ ልበይ። ሃሌሉያ። ኦሆ። ጾረይና ጾረ ንዓይ ዘዕርፈኒ፣ ብሰናይ ሓልዮቱ ኣብ ኩሉ እምብረኒ። ምርኩስን በትርን ድማ ዝኾነኒ፣ የሱሰይ እቲ ጅግና እዩ እቲ ዘሎኒ። የሱሰይ እቲ ጅግና እዩ እቲ ዘሎኒ። ጾረይና ጾረ ንዓይ ዘዕርፈኒ፣ ብሰናይ ሓልዮቱ ኣብ ኩሉ እምብረኒ። ምርኩስን በትርን ድማ ዝኾነኒ፣ የሱሰይ እቲ ጅግና እዩ እቲ ዘሎኒ። የሱሰይ እቲ ጅግና እዩ እቲ ዘሎኒ። ዎ የሱስ ፍትወይኻ ፍትወይ፣ ናተይ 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 ናይ ብሕተይ። ፈትወካ ኣምላኸይ፣ ዎ የሱስ ፍትወይኻ ፍትወይ፣ ናተይ ናይ ብሕተይ እፈትወካ ኣምላኸይ። ሃሌሉያ። ኦ የሱስ ፍትወይ። ሃሌሉያ፣ ሃሌሉያ። ንእግረይ መብራህቲ፣ ንመንገደይ ብርሃን፣ ቃሉ ኮይኑኒ ኣሎ ምስ ብዙሕ ሰላም። ኣፈይ ብምስጋንኡ መሊኡ ኣትረፍሪፉ፣ ክገልጾ ኣይክእልኔ ብዙሕ እዩ ሰናዩ። ክገልጾ ኣይክእልኔ ብዙሕ እዩ ሰናዩ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ትምክሕተይ ዓርኪ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ። ኣብዚ ዘመን ዘመክሐኒ እንተሎ የሱስ ጥራይ። ሃሌሉያ። ትምክሕተይ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ፣ የሱሰይ ኢኻ በይንኻ ዝብሎ ናተይ። ሃሌሉያ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ብሓይሊ ብኽእለት ኣይኮንኩን እየ ዘለኹ። ብምሕረት ዓቢ ኣምላኽ ተንብረኒ ኣሎኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ብሓይልን ብኽእለትን ኣይኮንኩን እየ ዘለኹ። ብምሕረት ዓቢ ኣምላኽ ተንብረኒ ኣሎኻ፣ ቀለበይ ኮይኑ ኣሎ ካብ ብሩኻት ኣእዳውካ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዝዓረፈ እንተሎ ኢዱ ሓፍ ኣቢሉ ዓሪፈ እየ ብኣኻ ይበሎ። ቀላጽምካ የዕሪፈናኒ ኣለዋ። ዘለዓለማውያን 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 ቀላጽምካ የዘምራን ኣለዋ፣ የዘምራን ኣለዋ። ዘለዓለማውያን ቀላጽምካ የዘምራኒ ኣለዋ። ዘለዓለማውያን ኧረ ይፍውሳኒ ኣለዋ በልዎ። ሃሌሉ ይፍውሳኒ ኣለዋ። ዘለዓለማውያን ቀላጽምካ ይፍውሳኒ ኣለዋ። የበርትዓኒ ዘለዓለም ብርታዓቲ ኣለዋ ዘለዓለማውያን ቀላጽምካ የበርትዓኒ ኣለዋ። ኣብቲ ሕንጹጽ፣ ኣብቲ ሕንጹጽ መገደይ ክጎይ የበርትዓኒ ኣለዋ በልዎ። ዘለዓለማውያን ቀላጽምካ የበርትዓኒ ኣለዋ። ጉያይ መታን ብእምነት ክውድእ፣ ሃሌሉያ፣ ዘለዓለማውያን ቀላጽምካ የበርትዓኒ ኣለዋ። ጎይታ ስምካ ይባረኽ። ሃሌሉያ። ኣሜን። ሃሌሉያ ኢየሱስ። ዘለዓለማውያን ቀላጽምካ ኢየሱስ። ሃሌሉያ። ዘለዓለማውያን ቀላጽምካ የበርትዓኒ ኣለዋ። ሰይ ዘለዓለማውያን ቀላጽምካ የበርትዓኒ ኣለዋ። ዘለዓለማውያን ቀላጽምካ የበርትዓኒ ኣለዋ። ጎይታ ሳላኻዩ ኣባኻ ዝተላዕለዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታ ሳላኻዩ ካባኻ ዝተላዕለዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ኣሜን። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ናብራና ዘጥዓመ ወዲ ኣምላኽ ሽሙ ይባረኽ። ኣሜን። ሃሌሉያ። በዚ መንፈስ እዚ ኮይንና ብርቱዓት ኮይንና እግዚኣብሔር ይመስገን። ቃል ኣምላኽ ናብቲ ዝሓልፍ ዝስዕብ ቃል። ሃሌሉያ። እስከ ንቐጽል። ሃሌሉያ። ካዳባስ ያላላባስ። ሃሌሉያ። ሙዚቃ እስከ እናቐጸለ ሎሚ። ሃሌሉያ። ምስ መዘመራን ኮይና ኹኑ። ሃሌሉያ። We'll go something. ሃሌሉያ። ሬሸባ ዲያቦስ ያላላቦስ። ኣብቲ ጎይታ ደሎ፣ ኣብቲ መንፈስ ደሎ ሓርነት ኣሎ። እስከ ክንጽሊ ኢና። 5 minutes. ሃሌሉያ። Holy Spirit will deliver you. ሃሌሉያ። ሪፓ ሻካታ ፓታ ሬፔቴ ፓታ። ኢድኩም ኣልዕሉ፣ ኢድኩም ኣልዕሉ። ሃሌሉያ። ናይ ክብደት መንፈስ ክህረም እዩ ሕጂ። In the name of Jesus Christ of the Nazareth, the mighty God. ሼኬኬኬ ካፓስ ሪፓታ ፓታፖ። ሃሌሉያ። ሪፓታ ከምኡ እዩ ድብለን ደሎ መንፈስ ቅዱስ። ናይ ክብደት መንፈስ፣ ናይ ክብደት መንፈስ። ሃሌሉያ። ሬካታ ፓቲ ኣላላ ፓቶ ራፓቶ ሼኬ ፓፓ ፓፓ ሬፓታ ፓታ ፓቶ። ንናብራ ደኽበደልካ፣ ነገራትካ ደኽበደልካ። ሃሌሉያ። ምስ መዘመራ እንዳዘመሩ 5 minutes. Deliverance is going on. Healing is going on already. ሼኬኬ ፓፓ ፓፓ ሌፓንቲ ኣላላ ፓንቶ ሬካታ ፓንቶ። ተዛረቦ፣ ተዛረቦ ንኣምላኽ። ሼኬራ ፓንቲያ ሌካታ ፓንቲያ። Holy Spirit, hallelujah, move in the name of Jesus. Holy Spirit, ኣባ, move in the name of Jesus. መላእኽቲ ኣምላኽ, I dispatch you in the name of Jesus. ናይ ክብደት መንፈስ ተላዒልካ ኺድ in the name of Jesus. Depression መንፈስ in the name of Jesus ቦታ ይብልካን። You are delivering. ሃሌሉያ። ሪካታ ፓሾ። ናይ deliverance መንፈስ እዩ ደሎ ኣብዚ። ሃሌሉያ ኣሕዋተይ፣ ናይ ፈውሲ መንፈስ የሕለፍኩም። ሃሌሉያ። ክብደት ተሃረምካ ሎሚ ተላዒልካ ኺድ። ክብደት ተላዓል in the name of Jesus. Depression in the name of Jesus. The spirit of depression, the spirit of anxiety. ሃሌሉያ። ማካታፓ ደጨንቐካ ደሎ ሎሚ ተላዒሉ ካብ ገለ ሰብ ኸይድ ኣሎ። ሺካካፓፓቶ ሪፓታፓቶ ሊፓንቴካታፓንቶ። The spirit of መንፈስ። ሃሌሉያ። ኣሕዋተይ ተዛርቦ። The spirit of depression, the spirit of anxiety፣ ክብደት ደበለ ክለዓል ይደርግ ኣለኹ። ማሺካታ ፓንቶ። Deliverance time, 5 minutes. ማካንቲ ፓንቶ። ሃሌሉያ። ካብ ቤትና ተላዒልካ ኺድ፣ ካብ ደቅና ተላዒልካ ኺድ፣ ካብ ሓዳርና ተላዒልካ ኺድ in the name of Jesus. Holy Spirit, move in the name of Jesus. Holy Spirit, ሃሌሉያ። የአባቴ መንፈስ in the name of Jesus. ሃሌሉያ። Deliver your people in the name of Jesus. ከም ፈርዖን፣ ሃሌሉያ፣ ብስራሕ ጠሚሩካ ደሎ፣ ብነገራት ጠሚሩካ ደሎ፣ ብሓዳር ሓልዮት ጠሚሩካ ደሎ ሎሚ ተላዒሉ ኸይድ እዩ in the name of Jesus. There is the Spirit of God. ሃሌሉያ። መላእኽቲ ናይ deliverance ኣብዚ ኣለዉ። ሺካራ ፖንቲ ማማ ማማ ማስ ያላላ ፖንስ። ዓቕሚ የብልካን፣ ዓቕሚ የብልካን in the name of Jesus. ብሓልዮት ሓዳር፣ ብነገራት፣ ብስራሕ ደኣሰርካዮ ህዝብ በኢየሱስ ስም ሕጂ ለቂቕካ ኺድ፣ ለቂቕካ ኺድ። ሃሌሉያ። ክለቀኩም እዩ። 5 minutes ጸልዩ። ለቂቑ ክኸይድ ኣሎ። ሃሌሉያ። የክብደት መንፈስ ይለዓል እዩ ደሎ። ተላዒልካ ኺድ። ሃሌሉያ። ተላዒልካ ኺድ፣ ጸልማት ተላዒልካ ኺድ። ኣብዚ ቦታኻ ኣይኮነን። እዚ ህዝቢ ኣምላኽ እዩ። ሃሌሉያ። እዚ መጓሰ ኣምላኽ እዩ። ኣብ የሱስ ደለዎ ሓርነት ኣሎ። 2 minutes ሼካፓትያ ሪካታ ፓፓፓፓ ኣላባቴ የመስግነካ ኣለኹ። ሪዲባስያ ላላ ቦንዶ ማሻካንታ ፓንቶ። ኩሉ ቀሊል እዩ ክበሃል ጸንሐ። ሃሌሉያ። መዝሙር ጥራይ ኣይኮነን፣ ኩሉ ቀሊል እዩ ኣሕዋተይ። ነገራት ኣኽቢዱልካ ደሎ፣ ሓዳርካ ኣኽቢዱልካ ደሎ፣ ደቅኻ ኣኽቢዱልካ ደሎ ሎሚ ናይ ክብደት መንፈስ እምበር ከቢዱካ ነገር ኣይኮነን። ሎሚ ሃሌሉያ፣ እዚ ክብደት መንፈስ ክለቀካ እዩ። ሓራ ኮይንካ ክትወጽእ ኢኻ ህዝበይ። ሓራ ኮይና ኢና ንወጽእ። ሃሌሉያ። ነገራት ከቢዱ ኣይኮነን። ኣብ ኣሜሪካ ኮይኑ ነገራት ከብደካ ኣይክእልን እዩ። ኣብ ዓድና ከማን ይንበር ኣሎ። እቲ ደኽብድ መንፈስ እዩ። The spirit of heaviness, the spirit of anxiety, leave in the name of Jesus. In the name of Jesus. In the name of Jesus. ዓቕሚ የብልካን። In the name of Jesus. ተሳኢል ተላዒልካ ኺድ። ካባና ካብ ደቅና ካብ ቸርችና ተላዒልካ ኺድ። In the name of Jesus. ዓቕሚ የብልካን። ዓቕሚ የብልካን። ሃሌሉያ። 1 minute ኣሕዋተይ ኣልዕሉ። ሃሌሉያ። ተላዒሉ ይኸይድ ዘሎ። ከምኡ ይደብለኒ መንፈስ ቅዱስ። ከቢድ ይኮነን። ናይ ክብደት መንፈስ እዩ ተጻዒኑካ ዘሎ። ከቢድ ይኮነን። ከይትንብብ፣ ከይትጽሊ። ሃሌሉያ። ከቢድካ ኣይኮነን። ግዜ ስኢንካ ኣይኮንካን። ናይ ክብደት መንፈስ። ሃሌሉያ። In the name of Jesus. The spirit of heaviness ተላዒልካ ኺድ። ፈውሲ ይሓልፍ ደሎ ኣሕዋተይ። The deliverance is going on. በልዎ። ሃሌሉያ። ማንታ ካብ ሓዳርኩም፣ ካብ ደቅኹም፣ ካብ ነገራትኩም፣ ካብ ትምህርትኹም። In the name of Jesus. In the name of Jesus. Deliverance is going on. ሃሌሉያ። ኣቦ ካብ ህዝብኻ ልዕል። ሃሌሉያ። ሓሳዊ መንፈስ እዩ። ሃሌሉያ። ኣሕዋተይ፣ ሓውማ ሓሳዊ መንፈስ እዩ። ነገራት ከቢዱካ ኣይኮነን። ሃሌሉያ። ናይ ክብደት መንፈስ እዩ። ከም ዝኸበደካ ገይሩ ደርእየካ። In the name of Jesus. ተላዒልካ ኺድ። 1 minute. ሃሌሉያ። ሃሌሉያ። የክብደት መንፈስ ተነሳ። ተነስተ ሂድ። ሃሌሉያ። ናይ ክብደት፣ ናይ ኣንዛይቲ፣ ናይ ዲፕሬሽን ጭንቕ ጭንቕ ድብለካ ሰብ ኣለኻ ሎሚ። ሃሌሉያ። ኣእምሮ ተኣስረ። ሃሌሉያ። ሎሚ ሃሌሉያ ምፍታሕ ኮይኑ ኣሎ። ልቢ ሃሌሉያ። ልቢ ክትኮስ ቁሩብ ተረፈካ ሰብ ኣለኻ ኣብዚ ሎሚ። ሃሌሉያ። ናብ ኣምላኽ ጠምት። ሃሌሉያ። ናብቲ መስቀል ጠምት። ናብቲ ጀማርን ደምዳምን ዝኾነ ወዲ ኣምላኽ ናብኡ ጠምት። 1 minute ኣሕዋተይ ሃብዎ። This is deliverance. ሃሌሉያ። ሃሌሉያ። ብመዝሙር ደሊቨር ክገብር ጸኒሕና። ሕጂ ሃሌሉያ። ሪናውንስ ግበርዎ። ኣይደለካን በልዎ። ኣንዛይቲ ኣይደለካን። The spirit of anxiety ኣይደለካን። ዲፕሬሽን ኣይደለካን። ክብደት ኣይደለካን። ኣሕዋተይ፣ ኣነ ድበለ ክብደት እየ ድርኢ ደለኹ። 1 minute ጸልዩ። ሃሌሉያ። ሎሚ ነጻ ኮይና ኢና ንኸይድ። ሃሌሉያ። ነገራትካ ከይተከናውን ደኣሰረካ መንፈስ ሎሚ ተኣሲሩ ናብ ሲኦል ኸይድ ኣሎ። Leave in the name of Jesus. Leave in the name of Jesus. The spirit of the mighty God is here. The spirit of the living God is here. The spirit of living God is here. ሃሌሉያ። እሱ ኣብ ደለዎ ሓርነት ኣሎ። ሃሌሉያ። I'm not given the spirit of fear, but I'm given the spirit of power, love and sound mind. ሃሌሉያ። ኣነ ናይ ፍርሃት መንፈስ ኣይተዋሃበንን። በልዎ። ሃሌሉያ። ኣነ ናይ ሓርነት መንፈስ። ሃሌሉያ። ኣነ ናይ ሓቂ መንፈስ ይደለኒ። ሃሌሉያ። ህይወት ድህብ፣ ህይወት ምስ ተረፉ ኣብዚ ኣሎ ኣሕዋተይ። ህይወት ተቐበሉ። ሼካ ታፓንታ ታፓንቶ። There's anointing going on. Anointing going on. ደርብይዎ ኣሕዋተይ። ሃሌሉያ። ደርብይዎ፣ ደርብይዎ። ኣይትቀበልዎ። ምስ ዲፕሬሽን፣ ምስ ኣንዛይቲ፣ ምስ ክብደት ኣይትቀበልዎ። ናብራ ኣይከበደን። ናብራ ኣይከበደን። ናብራ ኣብ ካልእ ቦታ ከማን ይንበር ኣሎ። ደኽብድ መንፈስ ይድእ ደሎ። ተላዒሉ ኸይድ ኣሎ። ኣብ ሓዳርካ፣ ኣብ ነገራትካ ተላዒልካ ኺድ። In Jesus mighty name. ምስ ቃል ዝተሰማምዑ ኣሕዋተይ፣ ተላዒልካ ኺድ፣ ተላዒልካ ኺድ። ሎሚ ቀሊልካ ክትከይድ ኢኻ። ሃሌሉያ፣ ሃሌሉያ። ሎሚ ቀሊልካ ክትከይድ ኢኻ። ነገራትካ ምክንዋን ክኸውን እዩ ኣሕዋተይ። ከይትገብር ፕሮካስቲኔሽን መንፈስ፣ ኤክስኪውዝ መንፈስ ከይትገብር በቃ ኢድካ ደኣሰረካ ከምኡ እየ ድርኢ ደለኹ። ሎሚ ግን ተላዒልካ ክትከይድ ኢኻ። ሃሌሉያ። Rise up and shine. ተላዒልካ ሃሌሉያ ክትበርህ ኢኻ። ሃሌሉያ። ኣብ ናይ ኣምላኽ መንፈስ ደለዎ ሓርነት ኣሎ ኣሕዋተይ። ንጽልዮ ንዝምሮ ኢልካ ኣይኮነን። ሃሌሉያ። ህይወት ይድበና ምንጋፍ ይኮንና። 1 more minute. ሼባባባባባባ። ኣባቴ ሃሌሉያ። ህዝብኻ ብጻሕ፣ ህዝብኻ እናግፍ። ሃሌሉያ፣ ሃሌሉያ። Lift everything up. ሃሌሉያ። ናይ ክብደት መንፈስ፣ ናይ ኣንዛይቲ መንፈስ፣ ነገራትና ከይነከናውን። ሃሌሉያ። ናይ ፈርዖን መንፈስ፣ ብቢዚ ድሓዘና መንፈስ ሎሚ ተላዒሉ ኺድ። ንኣምላኽ ግዜ ደስኣነና መንፈስ ተላዒሉ ኺድ። ንኣምላኽ መሰውኢ ደስኣነና መንፈስ። ሃሌሉያ። ንኣምላኽ ከይንስወሉ ታይም ደትሓዘ ደስኣነና መንፈስ ሎሚ ተላዒሉ ኺድ እዩ። ሎሚ ከምኡ ይድብል ኣሎ። ሃሌሉያ። ሰላም እንዳዘመረት ኮላ ከምኡ ይድብል እንደሎ። ሃሌሉያ። ሬስቶሬሽን ኣነም ከምኡ ይድመፀን ነይሩ። ሎሚ ምሕዳስ ኮይኑ ኣሕዋተይ። መሰዊእኻ ክሕደስ እዩ። ሃሌሉያ። ነገርካ ክሕደስ እዩ። ልብኻ ክሕደስ እዩ ኣሕዋተይ። ኣእምሮና ተደይ ተሓዲሱ ዋላ ሓንቲ ክንገብር ኣይንኽእልና። ሎሚ ናይ ምሕዳስ መንፈስ ኣእምሮና ኣትዩ ኣሎ። ኣብ ነገርና ኣትዩ ኣሎ። ሃሌሉያ። ምሕዳስ ኮነ። እዚ ደይከውን ደምስለካ፣ ከመይ ጌርካ ክትዕብዮ፣ ከመይ ጌርካ ክትገብሮ ኢኻ ድብለካ መንፈስ ሎሚ ተላዒሉ ከይዱ ኣሎ። ሎሚ ኣቦ ሃሌሉያ፣ እቲ ደዓዪ መንፈስካ፣ እቲ ቅልል ድበለ መንፈስ፣ ድሕግዝ መንፈስ፣ ደበርትዕ መንፈስ ኣብ ህዝብኻ ስለ ደልዓልካ ተመስገን። ማማማ ሻራዳ ባባባባባስ። Thank you በልዎ እስኪ። Thank you። ሃሌሉያ። ሎሚ ምንጋፍ ኮይኑ እዩ። እልልታ ኣምጽኡ። Thank you ኣባ። ሃሌሉያ። እስኻ ዓቢ ኢኻ። ዓቢ ኢኻ። ዓቢ ደይገልጸካ፣ መዝሙር ደይገልጸካ፣ ስብከት ደይገልጸካ፣ ጸሎት ደይገልጸካ፣ ኣፍና ደይገልጸካ፣ ፊደል ደይገልጸካ። እስኻ you are the majesty. You are the majesty. You are the King of kings. You are the Alpha and the Omega. ሃሌሉያ። ጎይታ ናይ ጎይቶት ኢኻ በልዎ። ሃሌሉያ። እስከ 1 ሚኒት ኣኽብርዎ። ሃሌሉያ። ነዚ ብሩኽ ኣምላኽ፣ እዚ ዓቢ ኣምላኽ ኣብ ቅድሜና ደሎ። ሃሌሉያ። ማማ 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 ሼባ ባባ ባስ። ኣባ፣ we love you. We love you so much. ሃሌሉያ። ሞጋሰኻ፣ ሃሌሉያ፣ ንኸንቱ ደይ ትእክብ። ሃሌሉያ። ክእክበና፣ ሃሌሉያ፣ ክእክበና ከሎ ስኢሉ ይኮነን ኣሕዋተይ። ከበርትዐና፣ ክፍውሰና። ሃሌሉያ። ናብ ቅድሚትካ ሂደና ከምዚ ክበሃል እንደበል ጸንሐ። ሃሌሉያ። ንኡ ቀሊል እዩ ኣሕዋተይ። ሎሚ ኣብዚ ኮይና ደክሌር ክንገብር ኢና። ንኡ ቀሊል እዩ ንበል ኣሕዋተይ። ኩሉ ንኡ ቀሊል እዩ እስከ ንበል። ኩሉ ንኡ ቀሊል እዩ። ድበርትዓካ ድመስለካ ነገር ካብ ክርስቶስ ዋላ ሓንቲ የለን ኣሕዋተይ። ከም ክርስቶስ ማንም ማንም የለን። Everything is easy. Million percent everything is easy. በቃ እዚ ድመስለና ሓዳር ድኸበደና፣ ነገርና ድኸበደና፣ ኩነታት ድኸበደካ ሎሚ ንገሮ። እቲ ኣምላኽ እቲ ሓገዘ በቲ ሓይሉ ድበን ብኩሉ ከበርትዓኒ ድበለ። ሃሌሉያ። እቲ ጽሑፍ ኣውጀሉ። በቲ ሓይሊ ዝበን ብኩሉ እንታይ እንተገብረ፣ በቲ ሓይሊ ዝበን ብክርስቶስ እንታይ ንኩሉ ክእሎ እየ። ናብራይ ክኽእሎ እየ በል። ኩነታተይ ክሓልፎ እየ። ነገራተይ ክሓልፎ እየ። ሃሌሉያ። The Spirit of God is moving. ሃሌሉያ። ሎሚ ነፃ ኮንኩም ትወፁ ኣሕዋተይ። ብስራሕን ብነገርን ተጨኒቕና ይንኸድና። ሎሚ ናይ ነፃነት መንፈስ ይነፍስ ኣሎ። ሃሌሉያ። ኣቦ፣ thank you so much. ደሊቨር ስለ ዝገበርካና ተመስገን። እልልታ እስከ። የክብር ተስፋ፣ the glory of hope. Thank you ኣቦ። Thank you። የመስግነካ ኣለኹ በልዎ። የመስግነካ ኣለኹ በልዎ። የመስግነካ ኣቦ። የመስግነካ። ከማኻ ድበለ የለን ኣቦ። ሃሌሉያ። ኩሉ ቀሊል እዩ በልዎ ኣሕዋተይ። ንነብስኹም ተጨንቐኩም ከምዚ ዳዊት ድበላ፣ ነብሰይ ኣይተጨንቕ ድበላ፣ ኣይተጨንቕኒ። ኩሉ ቀሊል እዩ። ስራሕ ክከኣል ኣሕዋተይ። ጥራ ኣምላኽ ይነግረኩም ደለኹ። እዚ ነገር ትሪእዎ ደለኹም፣ it's nothing in front of God. Nothing. Nothing. እዚ ንጭነቐሉ nothing. ናብኡ ጥራይ ተጸጋዕ። ናብቲ ናይ ወይኒ ጉንዲ ተጸጋዕ። እዚ ሓዳር ንብሎ ዘለና ዋላ ሓንቲ እሱ እዩ ሒዝዎ ደሎ፣ ኣይትጨነቕ። ደቅኻ እሱ እዩ ሒዝዎ ደሎ፣ ኣይትጨነቕ። ስራሕካ ስሙ። ኣይትስጎግን ኢኻ። ክትበልዕ ኢኻ፣ ክሰቲ ኢኻ። ኣይኮነን ድዩ? ረሲኣን ከማን ክበልዑ ክሰትዩ ይውዕሉ ኣለዉ። ኣሜን ዶ? ኣሕዋተይ፣ this is what the Holy Spirit is saying. ኣይትጨነቑ። ኣቱም ኩልኹም ትጽዕሩ ጾር ዝኸበደኩም፣ ንዑ ናባይ እሞ ከዕርፈኩም ትብል ትመጸኒ ነይራ። ሕጂ እውን መንፈስ ቅዱስ ይደግማ ኣሎ። ነዕርፍ ኣብ ኣምላኽ። ኣሜን ዶ? ኣብኡ ነዕርፍ። እዚ ስኢልካ ኣይኮነን። ሃሌሉያ። This is prophetic declaration. ብዙሕ ሰብ ኣብ መንፈሰይ ስለ ዝረኣኹ እየ። ብዙሕ ሰብ ኣብ መንፈሰይ ኣምላኽ ስለ ዝረኣየኒ እየ ከምዚ ድብል ኣለኹ። ኣይትጨነቑ። ኣምላኽ ከልና ክንጭነቕ ፍቓዱ ኣይኮነን። ኣሜን ዶ? ኣብ ዕረፍቲ ዶ ኾነልና? ተባረኹ። ሃሌሉያ። እስከ እልልታ one time. One more time. ሼራ ባባባ። Thank you ኣባ። እልልልልልልልልልልልልልል። ሃሌሉያ። ሃሌሉያ። ከመይ ጸኒሕኩም ኣሕዋት? ኩሉ ሰላም ድዩ? ነጻነት ዶ ተሰሚዕና? ፈውስ ዶ ኢልና? ኣጆኹም። ናይ ፈርዖን መንፈስ እንድዩ ድዝንቢ ደሎ። ከምዚ ጌርና ክንሃርሞ ኢና። ሃሌሉያ። ናብ ክስታይ ክንከይድና። ግናኸ ከምቲ ጽሑፍ፣ እቲ ዓይኒ ዘይረኣየቶ፣ እዝኒ ኸኣ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳለወሎም ዝብል። እስከ ኣጣቕዕሉ ንኣምላኽ። ሃሌሉያ። ኣይኮነን ድዩ? እቲ ነገርና ኣብዚ ድውሰን እንተትኸውን ምሕዘና ነርና ምሽ? ብጣዕሚ ንሕዝን ሰባት። በቃ ስራሕ ረኺብካ፣ ስራሕ ስኢንካ፣ ተመርዒኻ ኣይተመርዒኻ፣ ኮይኑልካ ኣይኮኑልካ እንተትኸውን ንሕዝን ሰባት ምኾንና ነርና። እና ግን ምስ ክርስቶስ ወዲ ኣምላኽ ገጽ ንገጽ ንረኣይ ኣይኮነን ድዩ? ሕጂ ብዚ ክነምልኾ ኢና። ገጽ ገጽ ምስ ተረኣና ኸኣ ኣብ ሰማያት ከና ክነምልኾ። ሶ እሱ እዩ በቃ። ኣሕዋተይ፣ ከምኡ መንፈስ ቅዱስ ድብል ኣሎ፣ ቀሊል እዩ። ኣይኮነን ድዩ? ዓይኒ ረኣያቶ፣ እዝኒ ኣብ ልቢ እንታይ ሰይጣን ከምኦም ትብልዎ። ኦኬ፣ ሕሾክ ክብልኩም ከሎ ከምዚ የብልካን ኣነ። ኣሜን ዶ? ከምዚ ኮንካን ከምዚ ኣብ ወዲ ኣምላኽ ንላዕሊ እንታይ ኣለካ? ኣብ ሮያል ፋሚሊ ንላዕሊ ካልእ ኣሎ ድዩ? ኣይኮነን። ሰማይ ዝሃገርካ፣ የሱስ ንጉስካ ተኾንካ፣ ቀሲንካ ደቅስ። ኣሜን ዶ? ሃሌሉያ። ክብሪ ንኣምላኽ። ጎይታ ብሩኽ ባርኸና ኣሎ። ኣዝየ እየ ድባረኽ ደለኹ። ኣት ኣብዚ ገዛ ይውስኽ ኣሎ ኣለኹም። ብሓቂ ኣመስግንዎ፣ ኣኽብርዎ። ስኢልካ ድመጽእ ኣይኮነን። እስኪ እልልታ ሓንሳብ። እዚ ዓቢ ኣምላኽ እዩ ኣሕዋተይ። እዚ ዩኒቨርስ፣ ጋላክሲ፣ ኩሉ እዚ ተሸኪሙ ደሎ ኣምላኽ እዩ። ከዋኽብቲ ኩሎም ዝሰምዕዎ፣ ባሕሪ፣ ቆጽሊ ዝሰምዖ ኣምላኽ። ነፍሲ ወከፍ መዓልቲ ተኽቢርና ኣሕዋተይ። ከም ናይ ማርያም ኣብ እግሩ ኮፍ ተልና፣ መሓረና ተልናዮ፣ ዕቤና ተብልና፣ ተልናዮ። ኦኬ? እታ ምልክት እንታይ እያ? እቲልና ንኣምላኽ መስግኖ። ፎር ግራንትድ ኣይነርእዮ። ኣይኮነን? ፎር ግራንትድ ንወፅእ ክንኣቱ ከለና ተመስገን እንዳበልና። ጎይታ ይባረኽ። ኩሉ ሰላም ድዩ ብወገንኩም? ባረኽ ደለና። ጎይታ ምሳና እዩ። ጎይታ ደለዎ ሰብ ደፋር እዩ። ኣይኮነን ድዩ? በቃ ዓለም በዚ የብልካን በቲ የብልካን በቲ ኮይንካ ብሎ፣ ኣነ ግን ጎይታ ምስ ሓዝካ ተዛረብ። ኣነ ዝሰምዖ ሓደ CNN ኣይኮነ ዋላ NBC ኮነ ገለ ኣይኮነ፣ ኣይኮነን ድዩ? ወረ ሬድዮ ሹሽካ ኣላ ሓንቲ በዚ መፂኡካ ዝዛረበካ ይሰምዓካ ዶ ይበልዎ። ኢድ ስራሕ ድሰኣንካ ኢኻ። ኣነ ንመን እየ ዝሰምዕ? ኣኸ። ሶ ጎይታ ምሳና እዩ ደሎ። ኣሕዋትኩም በረታትዑ ኣጆኹም። ሰንደይ ፕሮግራምና 10 AM ትመፃና 10 AM። ጎይታ መዓስ ከም ድራኸበና ይንፈልጥ ኢና እሞ ረቡዕ ናይ ብሓቂ ይሕግዘና ኣሎ። እቶም ባርኩም፣ እቶም ደይትመፁም ኣምላኽ ባርኩም። ደደለኹሞ ካም በረታትዒ ናይ ብሓቂ ሞር ኤነርጂ ሞር ቻርጅ ጌርካ ትምህርቲ ትኸደሉ እዩ። 6። Let's come at 6:30. ጎይታ ሰናይ ገብረልና ኣሎ። መመሊሱ ከዓ ቅብኣቱ ኣባና ይፍስደድ ኣሎ። ብጎይታ ስም ልምነኩም ምፁ። ካልእ ኣደሱን ትና ዮርዲን ናይ ምስጋና ግዜ ኣለዎም። ከማድያ ደሱ ሓወይ? ስማ? እልልታ በርዝደይ ማለት። ሓቂ ደሱ ብጣዕሚ፣ ደሶም ብጣዕሚ ዘይተሓጎሰ ሰብ ኣሎ ድዩ? እስከ ንክብሪ ንኣምላኽ ኣምፅዎ። God is good። ናይ ብሓቂ ኣይኮነን ድዩ? እግዚኣብሔር ናይ ብሓቂ ሰናይ ነገር ገይርሎም። ሎሚ ከዓ፣ እልልታ November 5th month ኾናዩ። ጎይታ ብርኽ የብልኩም። ፕሊዝ ትኽእሉ ስኬጁል ትቕይሩ። ኩልና ብሓንሳብ፣ ዓረጎ ኢና ንኣምላኽ ክነመስግኖ ኢና። ኣብና ደሱን ኣብትና፣ ዮርዲን ሙህማ ኣሎ። November 5th ኣብ ገዝኦም ኣድራሻ ወይ ደሱ ብኤኒሚንስ ከምፃልኩም። መዓስ እያ? November። Mark your calendar ማለት እዩ። ኣሜን ዶ? ካልእ ኣብትና ወይኒ በየነ መንግስትኻ ኣይትሰዓርን ብሓይሊ እያ ትደፍእ ትብል እያ ደላ። ንሕዋታ ኣይኮነን ድዩ? ንስምዓዮ፣ ንስምዓዮ። Hopefully ንሰምዖ ንኾን ክነበረታትዖም። It's just $10። ኣብቲ ኣለኹም፣ ሓደ ሱ ሓውና ሒዝዎን ኣሎ። $10 ኩልኹም ኣልዕል ኣልዕል ነብላ። ንዓ መበረታትዒ ኾና ንሕና ምንባረኸላ። ፅጎይኒ በየነ ከም ትፈልጥዋ ማለት እዩ። ሳልሰይቲ ካሴታ እያ። Next week። ካልእ በርዝደይ ኣለና፣ ምስ ወዳእና ቀልጢፍና ከይንኸይድ፣ ናይ ዩኤል በርዝደይ ኣሎ። ብሓንሳብ ኮይና ከም ንገብሮ ኩሉ ግዜ፣ ንጽልየሎም። እቲ ሴሌብሬሽን ከዓ ምስ እንዳ ሰላምን ምስ እንዳ ሄኖካን ኮይና ብሓንሳብ ክሳይ ንገብሮ ኢና። ኣቕሊልኩም ኣይትረኣይዎ። ካብ ዓመት ናብ ዓመት ስጋር ቀሊል ድዩ? ብጸጋ ብጥበብ ብቁመት ምዕባይ ቀሊል ድዩ? ያ፣ ሶ እዚኣ፣ ኩሉ ግዜ ክብለኩም ይፈቱ። ተማዊት ናብኡ ንኣምላኽ ንኸይድ፣ ነመስግኖ፣ ነገራት፣ ነማዕርግ፣ ኣብ ናህናን ኣብ ኩሉ ምስ ኮነ ኩሉ ግዜ ብምስጋና ተመሊእና ንኸይድ። ከምዚ ቀሊል ጌርና ከምዚ there is birthday ኣብቲ ገለ ደይኮነስ ንኣምላኽ ደስ ኢልና ነዚ ወድና እዚ ኣብ ዝብፅሖ ንጓልና ኸ ከም ዝብፅሖ ኢልና ኣይኮነን ድዩ? ኣሕዋተይ ኣብ ኩሉ ግዜ ክነግረኩም ደሊ መወዳእታ ኣብ ዝኾነ ነገር ንኣምላኽ ሲሪየስ ረእይዎ። ኣምላኽ ሲሪየስ ኣምላኽ እዩ። ሶ ኣብ ንገብሮ፣ ነገር ኩሉ ኣምላኽ ይባርኩም። ብተወፋይነት ከም ስቶፕ ባይ ደይኮነሲ ደስ ኢልኩም ተሳተፉ። ካልእ ቴክስት ጌርካ እያ ሓምሽ ኤማ ዛሬ መወዳእታ ንራኸባ። እቶም ሽማግለ መወዳእታ ክንራኸብ ኢና፣ ንገዛኹም ኣይትኺዱ። ሆፕፉሊ ቴክስት በፂሓትኩም ትኸውን። ኣምላኽ ይባርኩም። ቁሩብ ከይዳትና ኣላ ብዙሕ ተባሪኽና ኣለና ግን፣ ሓፍትና ነፂና ኣብዚ መፅያ ናይ መባእና ዕሽርን ፅለየልና ኢና። ድሕሪኡ ቀጥታ ናብ ቃል ኣምላኽ ኢና ንኸይድ። ቃል ኣምላኽ ደካፍናና ሎሚ ሓውና ደስ እዩ። ንኡ ንመንፈስ ቅዱስን እዚ ቦታ ገድፎ እየ። ፅኢልኩም ስለ ዝሰማዕኩም ኣምላኽ ይባርኩም። ተባረኹ። ጸሊ። እግዚኣብሔር ኣምላኽና ነመስግነካ ኣለና። እግዚኣብሔር ኣምላኽ እየ ብምሕረትካን ብጸጋኻን ናብ ቤትካ ክንመጽእ ስለ ዝረዳእኻና ተባረኽ። እግዚኣብሔር ኣምላኽ ቅድሜና መሪሕካ ደድሕሬና ኮብኪብካ እግዚኣብሔር ኣብ ኩሉ ነገራትና ትረድኣና ስለ ዘለኻ ክብሪ ንዓኻ ይኹን። ሕጂ ድማ እግዚኣብሔር ኣምላኽ እየ እዚ ነዋጽኦ ዘለና ካብቲ ድሃብካና ህያብ እዩ እሞ ንቤትካ መውዓሊ ንወንጌል ክኸውን ብሽም የሱስ ክርስቶስ ስም ሓደ ኣምላኽ ኣሜን። ብዘላ ዓለም ወንጌል ስበኺ፣ ፍረይ ብዝሒ ነፍሳት ግፈፊ ዝብል ቃል እግዚኣብሔር ሒዝና ደው ኢልና ኣለና ገለ ከየፍረና። ናብ የሱስ ዘጠምት ህይወት ገዲፍና፣ መድረኽና ኮይኑ ዘርኢ ንዓና። ሞትን ትንሳኤን የሱስ ምስባኽ ተሪፉ፣ ስብከትና ምድራዊ ሃፍቲ ጥራይ ኮይኑ። ብስምካ ትንቢት ኣይተንበናን ዲና? ብስምካ ሕሙም ኣይፈወስናን ዲና? ጥሜ ጸሚኤ ኣየብላዕኩምንን፣ ስኢነ ዓሪቐ ኣይከደንኩምን። ኪዱ ርሓቑ መታን ከይብለና፣ ሎሚ ንጠንቀቕ ነዐሪ ህይወትና። ናይ የሱስ ቃሉ ሰሚዑ ዘይገብሮ፣ ኣብ ሑጻ ዝሰርሐ ዓሻ የብሎ። ዝናብ ምስ ዘነበ፣ ውሒዝ ምስ ወሓዘ፣ ንፋስ ምስ ነፈሰ፣ ጸላኢ ምስ በዝሐ፣ ህይወቱ ኣብ ሑጻ ስለ ተሰረተት። ሃሌሉያ። በዚ ብርቱዕ ማዕበል ህይወቱ ሳተት። ከመይ ቀኒኹም? ደሓን ደለኹም? ድምፅኹም ደይስማዕ። የሱስ ጎይታ እዩ። ረዳኢና ሽሙ ይባረኽ። ደጋፊና ሽሙ ይባረኽ። ደው ኢለ ኣብዚ ኣብ ማእኸልኩም ሓሳብ እግዚኣብሔር ክካፈል እግዚኣብሔር ስለ ዝረድኣኒ ከመስግኖ ይፈቱ። ህዝቢ እግዚኣብሔር ብፁዕ ኢኻ። ኣሜን። ኣብ ማእኸል ብፁዓን ኮይንካ ከተገልግል ንኣምላኽ ዓቢ ዕጫ እዩ፣ ዓቢ በረኸት እዩ። ስለዚ ንገዛእ ርእሰይ ከም በረኸት ዝበዝሐሉ ሰብ ገይረ ይቆጽር። ኣምላኽ ዝተመስገነ ይኹን። ነቲ ክቡር ጉባኤ ስለ ዝኾነ፣ ጻውዒ ዘለዎ ጉባኤ ስለ ዝኾነ፣ ነብሲ ወከፍ ሰብ ሓሳብ እግዚኣብሔር ዘለዎ ሰብ ስለ ዝኾነ፣ ነብሲ ወከፍ ሰብ ምኽሪ እግዚኣብሔር ዘለዎ ሰብ ስለ ዝኾነ፣ ነብሲ ወከፍ ሰብ ብናይ እግዚኣብሔር ምስሊ ዝተሰርሐ ሰብ ስለ ዝኾነ፣ ነብሲ ወከፍ ሰብ ደም ዝተኸፈለሉ ክቡር ዋጋ ዘለዎ ሰብ ስለ ዝኾነ፣ ስለዚ ንኣኻትኩም ኣብ ቅድሚኹም ደው ኢልካ ሼር ምግባር ዓብዪ ዕድል እዩ፣ ዓብዪ በረኸት እዩ። ኣምላኽ ዝተመስገነ ይኹን። ክብሪ ንሽሙ ይኹን። ቃል ኣምላኽ እንታይ ይብለና? ነቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ኩሉ እንታይ ይገብረሎም? ኩሉ ንሰናይ እንታይ ይገብሮም? ኩሉ ንምንታይ ይድግፎም? ንመን? ነቶም ንኣምላኽ ዘፍቅሩ ከም ምኽሩ ከዓ እንታይ ዝገበሩ? ከም ምኽሩ ዝተጸዋዕኹም ዲኹም? እግዚኣብሔር ዘፍቀሮም ዲኹም? ስለዚ ኩሉ ነገር ንሰናይኩም እዩ። ኣሜን። ኣብ ህይወትኩም ዝገጥመኩም ኩሉ ንሰናይኩም እዩ። መከራ ተኾነ ኩሉ ንሰናይኩም እዩ። ሽግር ተኾነ ንሰናይኩም እዩ። ሓጎስ ተኾነ ኩሉ ኣብ ህይወትኩም ዝገጥመኩም ቃል ኣምላኽ ህያው ስለ ዝኾነ። ሃሌሉያ። ስለዚ ኩሉ ንሰናይ እስኪ በሉ። ካብ ንግሆ ክሳብ ምሸት ዝገጥመኒ ኩሉ ንሰናየ እዩ። ኣሜን ዶ? ከምኡ ዲኹም ትኣምኑ? ሪኹም፣ እግዚኣብሔር ከምኡ ክንርኢ ዝደልየና፣ ከምኡ ስለ ዝደለየ ከዓ ከምኡ ኢሉ ተዛሪብና። እቶም ንኣምላኽ ዘፍቅሩ ከም ምኽሩ ከዓ ዝተጸውዑ ኩሉ ነገር ንሰናዮም። ሕጂ ሰይጣን እዚ ክተስተውዕል ኣይደልየካን እዩ ማለት እዩ። ሕጂ ሓንቲ ነገር ክትርዳእና ዘለዋ፣ ምኽሪ እግዚኣብሔር እንታይ እዩ፣ ሓሳብ ጸላእኸ እንታይ እዩ ዝብል እዩ ማለት እዩ። እግዚኣብሔር ኩሉ ንሰናይካ ከም ዝኾነ እዩ ዝፈልጥ። ኣብቲ ኣጀንድኡ ከምኡ እዩ፣ ኣብቲ ምኽሩ ብዛዕባኻ ከምኡ እዩ። ጸላኢኻ እዚኣ ስለ ዝፈልጥ፣ እዚኣ እንተርኢኻ ብሓይሊ ከም ትመላለስ፣ ብዓወት ከም ትመላለስ፣ ብምስጋር፣ ብምስላጥ ከም ትመላለስ ስለ ዝፈልጥ፣ ነዚኣ ክተስተውዕለላ ኣይደልየካን እዩ። ኣእምሮኻ ከምዚ ሕጂ ክንሰምዖ ጸናሕና ብኩሎም ኣሕዋትና ብኻልእ ነገር ጠላሊፉ ይሕዞ እሞ፣ ነዚ ምግላጽ እዚ፣ ነዚ ምስትውዓል እዚ፣ ነዚ ህይወት ዘለዎ ቃል ንኸይተቋጽሮ፣ ብዙሕ ብዛዕባኡ ንኸይትሓስብ ገብረካ እሞ፣ ስለዚ ከም ስዑር ኮይንካ ትመላለስ፣ ከም ተራ ሰብ ኮይንካ ትመላለስ፣ ከም ኩሉ ሰብ ኮይንካ ትመላለስ። ዋይ? ምኽንያቱ ነቲ ካብ ሰብ ፍልይ ዘብለካ ጻውዒት፣ ካብ ሰብ ፍልይ ዘብለካ ተስፋ፣ ካብ ሰብ ፍልይ ዘብለካ በረኸት ንኸይትርኢ ብኻልእ ነገር ሒዙ ጠምዚዙ የትርፈካ እሞ፣ ስለዚ ገዛእ ርእስኻ ከም ተራ ሰብ ክትሪኣ ትጅምር ማለት እዩ። ሎሚ ግን ኣባይ ናባኻትኩም ንዛ ኣይሰርሕን እዩ። ከም ሰበይ ኣይኮንኩን እስኪ በሉ። ተራ ኣይኮንኩን እስኪ በሉ። ከም ሰበይ ኣይኮንኩን፣ ቃል ኣለኒ። ከም ሰበይ ኣይኮንኩን፣ ተስፋ ኣለኒ። ከም ሰበይ ኣይኮንኩን፣ ሕሬት ኣለኒ። ከም ሰበይ ኣይኮንኩን፣ ጻውዒት ኣለኒ። ከም ሰበይ ኣይኮንኩን። ሃሌሉያ። ጎይታ ነመስግነካ ኣለና። ቃልካ ልኤካ ካብ ጉድጓድ ክተደገፈና ጽልይ ኣለኹ። ነዛ ጸሚኣትካ ዝቐነየት ነፍስና ብሽም የሱስ ክተርውያ ጽልይ ኣለኹ። ነዛ ሕቶታት መሊኣ ዝመጸት ነፍስና ብሽም የሱስ ንስኻ ክትምልሰላ ጽልይ ኣለኹ። ነዛ ባዶነት ናይ ዓለም ነገር ሒስዋ ዝቐነየት ነፍስና ብሽም የሱስ ክርስቶስ ብሓይሊ መንፈስካ ብምድህሳሳ ኣእዳውካ እግዚኣብሔር ክተረስርሳ ጽልይ ኣለኹ። ነፍሲ ወከፍ ሰብ ምእታውን ምውፅኡን በበይኑ ይኹን። ካልእ ሰብ ኮይኑ ይውፃእ። ኣሜን። ኣምላኽ ዝተመስገነ ይኹን። ሰብ ፍሉይ ነገር ተዘይብሉ ተራ ሰብ እዩ ማለት እዩ። ፍሉይ ፃውዒት ተዘይብሉ ተራ ሰብ እዩ ማለት እዩ። ስለዚ ጸላኢ ተራ ሰብ ንኽገብረካ ኩሉ ዓይነት መሳርሒታት ይጥቀም፣ ኩሉ ዓይነት ኣፅዋር ይጥቀም። ሕጂ እታ ክዘንባ ፀናሕና ነቶም ንኣምላኽ ዘፍቅሩ ከም ምኽሩ ከዓ እንታይ ዝኾኑ ዝተፀውዑ ኩሉ ነገር ንሰናዮም ከዘድግፎም እንታይ ንገብር ኢና? ኣምላኽ መስገን። እዚ መልእኽቲ ክሰምዕዎ ስለ ዘይደለየ ጸላኢ ብኩሉ ነገር ሒዙ ንቐኒ፣ ግን ዋላ 10 ደቂቕ ትኹን እታ መልእኽቲ ኣሕሊፈያ ክወርድ እየ። ኣሜን ዶ? የሱስ ጎይታ እዩ። ምክንያቱ ተራ ሰብ ከም ዘይኮንኩም ክትፈልጡ ጥራይ እዩ ዘለኩም። ኣሜን ዶ? ፃውዒት ከም ዘለኩም ክትፈልጡ ጥራይ እዩ ዘለኩም። ክንፈልጥ ጥራይ ዘለና። ኣሜን ዶ? ሃሌሉያ። ለይትን መዓልትን ብዘይ ምቁራፅ ኣስተንትን ዝተባሃለና ነገር ክነስተንትኖ ከለ ጥራይ ዓወት ኣብ ህይወትና ዝመፅእ። ሃሌሉያ። ሲ እግዚኣብሔር ብዘይ ምክንያት ዝኾነ ነገር ኣይዛረብን እዩ። ማለቱ ኮይኑ እዩ ዝዛረብ እግዚኣብሔር። ኣሜን ዶ? ብዛዕባይን ብዛዕባኹም እግዚኣብሔር ማለቱ እዩ ኮይኑ እዩ ዝዛረብ። ህያው ምዃኑ ኩሉ ግዜ ክንዛረብ ይደልየና፣ ምክንያቱ ህያውነቱ ኣብ ህይወትና ይግለጽ። ሲ እግዚኣብሔር ኣብ ሰብ ፈቓድ ኣቐሚጡ እዩ። ስለዚ እግዚኣብሔር በረኸት ኣዳሊልካ ኣሎ። ነዚ በረኸት ግን ብሓይሊ ኣየውርሰካን እዩ። ፍሉይ ዝገብሮ በረኸት ኣዳሊልካ ኣሎ። ብክርስቶስ የሱስ ኩሉ ዓይነት በረኸት ተዋሂብና ኣሎ። ኩሉ ምርኮ ጎይታ የሱስ ክርስቶስ መሊስልና ኣሎ። ኣሜን ዶ? እዚ በረኸት ናይ ምውራስ ከይድካ ናይ ምውሳድ ናይ መን ሓላፍነት እዩ? ምክንያቱ እግዚኣብሔር ናይ ፍቓድ ኣምላኽ ስለ ዝኾነ። ግን ኣብ መገዲ ሓደገናን ከመይ ጌርና ዲስትራክት ክንከውን ከም ዘይብልና፣ ከመይ ጌርና ተራ ሰባት ክንከውን ከም ዘይብልና ግን መገዲ ርኢና ኣሎ ማለት እዩ። ንሱ ኸዓ እንታይ ማለት እዩ? ምፍላጥ፣ ምርዳእ ማለት እዩ። ስለዚ ቅድሚ ሕጂ ሼር ዝገበርኩኩም ሓሳብ እንታይ እዩ ነይሩ? ወግሒ ፀበሐ መስቀል እንታይ ምግባር? ምጥማት። ሓቀይ እንደ? ወግሒ ፀብሐ፣ ምሽ? ወግሒ ፀብሐ መስቀል ምጥማት። ሕጂ እቲ ኣብ መስቀል ዝተሰርሓልና ገለ ካብቲ ወግሒ ፀብሐ ክንጥምት ዝገብረና ወይ ከዓ ንግደድ ንምንታይ እንድሕር ዳ ኢልና፣ ወይ ከዓ እቲ ዝመፀና በረኸት ኣብ መስቀል ዝተገበረልና ሓደ ካብቲ ብዙሕ በረኸት እንታይ እንድሕር ዳ ኢልና፣ እዚ ንዛረቦ ዘለና ካብ ሰባት ፍልይ ዘብለና ፃውዒት፣ ካብ ሰባት ፍልይ ዘብለና ተስፋ፣ ካብ ሰባት ፍልይ ዘብለና ክብሪ። ኣምላኽ ዝተመስገነ ይኹን። ኣብ ሮሜ 8:14-15 ንስኻትኩም ሲ ነቲ ብኡ ጌርና ኣባ ኣቦ ኢልና ንፅዋዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም እንታይ እዮም? ውሉድ ኣምላኽ እዮም። ስለዚ ከም ሰብ ኣይኮንኩን እስኪ በሉ። ምክንያቱ መንፈስ ኣምላኽ ኣለኒ። መንፈስ እየ ዝምራሕ። በኢየሱስ ስም እዚ ቃል እዛ ውሽጥና ህያው ይኹን። መንፈስ ኣምላኽ ዘለዎም ብመንፈስ ኣምላኽ ይምርሑ። ሕጂ ኤቭሪ ዴይ ክንኮኖ ዘለና እግዚኣብሔር ብክርስቶስ የሱስ ኣባና ዘቐመጦ ክብሪ ኢና ንዛረብ ዘለና። ስለዚ ከም ሰብካ ምዃንካ፣ ተራ ሰብ ምዃንካ፣ ተራ ሰብ ኮይንካ ክትሪኣ ትጅምር ነብስኻ መዓስ እንድሕር ኢልና፣ እዚ ነገር እዚ ምስ ዘይተቋፅሮ፣ ወግሐ ፀብሐ መስቀል ምስ ዘይትጥምት፣ ካብቲ ኣብ መስቀል ዝቕንጠብ፣ ካብቲ ኣብ መስቀል ዝተገብረ ውዕለታት ዝቕንጠብ ነገር ምቕንጣብ ምስ ዘይትጅምር፣ ፍሉይ ኢኻ። ፍሉይ ፃውዒት ኣለካ። ኣምላኽ ዝተመስገነ ይኹን። ኣብ መፅሓፍ ኣስቴር እንድሕር ዳ ርኢናዮ፣ እቶም ኣይሁድ ፍሉይ ቋንቋ ነይርዎም፣ ምሽ ሓቀይ? ፍሉይ ቋንቋ ነይሩ። ሕጎም ድማ እንታይ ነበረ? Oh my goodness። ኣብ ማእኸል እንታይ እዮም ዝነብሩ ነይሮም? ብሕጎም ግን ኣዝዮም ዝፍለጡ፣ ብቋንቋኦም ግን ኣዝዮም ዝፍለጡ፣ ብናብርኦም ግን ኣዝዮም ዝፍለጡ። Which means ምስ ሰቦም ኩሉ ዝገጥሞ ዓይነት ነገር ከም ሰቦም ኣይፈትሕዎን እዮም። ሃሌሉያ። እቲ ምስ ሰቦም ዘጋጥሞም ነገር ከም ሰቦም ኣይጥምትዎን እዮም። እቲ ምስ ሰቦም ዘጋጥሞም ነገራት ከም ሰቦም ሸለል ኢሎም ኣይሓልፉን እዮም። እግዚኣብሔር ዘየኽብር ነገር ክርኢ ከሎም ስቕ ኢሎም ኣይሓልፉን እዮም። መን ዶ በዝሕ? እቶም ኣሕዛብ እኮ በዝሑ። ስለዚ እምበኣር ከም ሰብካ ኣይኮንካ ንብለካ ኣለኹ ሎማዓንቲ። ንስኻ ኣብ ስራሕኻ ከም ሰብካ ኣይኮንካ ንብለካ ኣለኹ። ብዘየገድስ ኣብ ዙርያኻ ዘጋጥመካ ንስኻ ግን ፍሉይ ኢኻ ብለካ ኣለኹ። ንስኺ ግን ፍልይቲ ክብለካ ኣለኹ። ብዘየገድስ ኣበይ ናይ ከቢድ ጽንኩር ኩነታት ኣቲኻ ኣፈታትሕኡ በቲ እግዚኣብሔር ዝሃበካ መሪሕነት ትፈትሕ ሰብ ኢኻ ብለካ ኣለኹ። ኣፈታትሕኡ ካብ እግዚኣብሔር ካብቲ መለኮታዊ ኣምላኽ ድምፂ ሰሚዕኻ ትፈትሕ ሰብ ኢኻ ብለካ ኣለኹ። ከም ግምት ትኸይድ ሰብ ዓይነት ሰብ ኣይኮንካ ንብለካ ኣለኹ። ኣብ ቴክኖሎጂ ትምርኮስ ሰብ ኣይኮንካ ንብለካ ኣለኹ። ኣብ መንግስቲ ትምርኮስ ሰብ ኣይኮንካ ንብለካ ኣለኹ። ኣብ ክእለትካ ትምርኮስ ሰብ ኣይኮንካ ንብለካ ኣለኹ። ንስኻ ፍሉይ ሰብ ኢኻ። ሃሌሉያ። መንፈስ እግዚኣብሔር ዘለካ መሪሕነት ናይ መንፈስ ቅዱስ ኣብ ውሽጥኻ ዘሎ ፍሉይ ሰብ ኢኻ። ኣምላኽ ዝተመስገነ ይኹን። ስለዚ ፍሉይ ምዃንካ ምስ ትፈልጥ ለውጢ ክተምጽእ ትጅምር። ስለዚ ማርዶካይ ድማ ካብቶም ሕጎም ፍሉይ ዝኾነ ህዝቢ፣ ካብቶም ቋንቋኦም ፍሉይ ዝኾነ ህዝቢ ስለ ዝነበረ ንለውጢ ምኽንያት ኮይኑ። ሕጂ ኣብ ቅድሚኡ እንታይ ከም ዝመጽእ እፈልጥ ዶ ኣይፈልጥን? እፈልጥ ምሽ? ሞት ከም ዝመጾ እፈልጥ፣ ኣዋጅ ከም ዝመጾ ይፈልጥ። ከም ተራ ሰብ እንተ ዝኸውን እንታይ ምበለ? ኦኬ፣ ኦኬ፣ በቃ ገዲፍና ኣለና እዛ ጉዳይ ግደፍዋ ድሓን። ግን ኣብቲ ዝተኣወጀ ኣዋጅ ግን ናይ እግዚኣብሔር ኣዋጅ ልዕሊኡ ከም ዝኾነ ዝኣምን ወለዶ ስለ ዝኾነ፣ ብዘየገድስ ዝኾነ ኣዋጅ ይተኣወጅ፣ ኣዋጅ ዝግምጥል ኣምላኽ ከም ዘለዎ ስለ ዝኣመነ። ሃሌሉያ። ሕጉ ፍሉይ ዝኾነ ህዝቢ ከምኡ እዩ ዝገብር። ሃሌሉያ። ቋንቋ ፍሉይ ዝኾነ ህዝቢ እምበኣር እንታይ ዝገብር መሲልኩም? ነቲ ዝተኣወጀ ኣዋጅ ከማን ክግምጥል ዝኽእል፣ ምሽ ኦሮማይ ኮይና እንዲ ሕጂ ዳ እግዚኣብሔር መውፅኢ ግበር እምበር ዝብል ህዝቢ ዘይኮነሲ፣ ነው፣ እግዚኣብሔር ህያው እዩ፣ ኩሉ ንሰናየ እዩ። ስለዚ ካብዚ ኣብ ቅድመይ ዘሎ ዝተገተረ ነገር ሰናይ ነገር ከም ዝወፅእ እየ ዝፈልጥ። ሃሌሉያ። ካብዚ ኣብ ገጢምኒ ዘሎ ነገር ወይ ከዓ ክገጥመኒ ዝሓስብ ዘሎ ነገር ሰናይ ነገር ከም ዝወፅእ እየ ዝፈልጥ ዝብል እምበር እዝኒ ናይ ዓለም ዝሰምዕ እዝኒ የብልካን። ከምኡ ይኮነን ፃውዒትካ። እንታይ ኮን በሃል ኸውን ዝብል ሰብ ኣይኮንካ ንስኻ። እንታይ ኮን ብሉ ይኾኑ ትብል ዓይነት ሰብ ኣይኮንካን። ኣፋጣጥራኻ ከምኡ ይኮነን። ፃውዒትካ ከምኡ ይኮነን። ክትውለድ ከለኻ ከምኡ ይኮንካን ተወሊድካ። ብደም የሱስ ክርስቶስ ክትዕደግ ከለኻ ከምኡ ይኮንካን። ፍሉይ እዩ ፃውዒትካ፣ ፍሉይ እዩ ባህርያትካ፣ ፍሉይ እዩ ውሳኔኻ፣ ፍሉይ እዩ ኣጠማምታኻ ብኢየሱስ ክርስቶስ ስም። ስለዚ ከም ሰብካ ኣይኮንካን። ድኹም መሲልካ ክትረአ ትኽእል ኢኻ፣ ብዘየገድስ ንስኻ ግን ከም ሰብካ ኣይኮንካን። ዘይኽእል መሲልካ ክትረአ ትኽእል ትኸውን፣ ንስኻ ግን ከም ሰብካ ኣይኮንካን። ዋላ ሓንቲ ለውጢ ከምፅእ ዘይክእል ሰብ መሲልካ ክትረአ ትኽእል ትኸውን፣ ንስኻ ግን ከም ሰብካ ኣይኮንካን። ስለዚ እምበኣር እቲ ጎይታ የሱስ ክርስቶስ ኣባና ዝገበሮ ነገር፣ ሓደ ኣብ መስቀል ዝገበሮ ነገር እምበኣር ብምሕዳስ ሓሳብ ንኽንልወጥ ሓድሽ ኣእምሮ ስለ ዝሃበና እዩ። ሃሌሉያ። ኩሉ ኸዓ ሰብ ውፅኢት ናይ ምንታይ እዩ? ውፅኢት ናይ ምንታይ እዩ? ውፅኢት ናይ ምንታይ እዩ? ካብ ኩላትኩም ክሰምዖ ደልየ ኣለኹ። ውፅኢት ናይ ምንታይ እዩ ሰብ? ኩሉ ንገብሮ ውፅኢት ናይ ምንታይ እዩ? ኦኬ። ስለዚ እምበኣር ብምሕዳስ ሓሳብና ክንልወጥ። ምሕዳስ ዘድልዮ ነገር ዝኣረገ ነገር እዩ። ኣረጊት ነገር ኣባና ዘሎ ከይተረዳእና ከም ተራ ሰብ ንነብር፣ ከም ሰብና ዝገጥመና ኩሉ ከም ሰበይ ንሪኦ ኩሉ ከም ሰበይ፣ ንሓስቦ ኩሉ ከም ሰበይ። ሰብካ ኣይኮንካን። ኣብ ስራሕኻ ከም ሰብካ ኣይኮንካን። ኣብ ማሕበራዊ ህይወትካ ከም ሰብካ ኣይኮንካን። ለውጢ ዘምጽእ ሰብ ኢኻ። ንለውጢ ንምምጻእ ዝተጸውዐ ሰብ ኢኻ። ክርስቶስ ዘጠምት ሰብ ኢኻ። መኣዛ ክርስቶስ ዘለዎ ሰብ ኢኻ። እዚ ከመይ ጌርካ ከም ክተራ ሰብ ክትኸውን? ከመይ ጌርካ ከም ሰብ ትብል? መኣዛ ክርስቶስ ዘለዎ እኮ ንጎይታ የሱስ ክርስቶስ ኣብ ህይወቱ ዘንገሰ ሰብ እዩ። ንጎይታ የሱስ ክርስቶስ ዝስዕብ ሰብ እዩ መኣዛ ክርስቶስ ዝሽትት። ሎሚ መኣዛ ክርስቶስ እንድሕር ደኣ ክሽትት ዘይክኢልካ ሓደ ነገር ኮይንና ኣለና ማለት እዩ። ከም ሰብካ ኮይንካ ኣለኻ ማለት እዩ። ርዳእና ደሎ? መኣዛ ክርስቶስ ክንሽትት እንተ ዘይክኢልና ከም መን ኮይንና ኣለና? Which means ከምቶም ጻውዒት ዘይብሎም፣ ከምቶም ኣዒንቶም ዘይተኸፈተ፣ ከምቶም ብርሃን ዘይበርሃሎም ክንኮይንና ክንመላለስ ከለና ሼም። ግናኸ ነዚ ጎይታ ሎማዓንቲ ክቕይሮ እዩ። ሃሌሉያ። ኣእምሮና ሎማዓንቲ ከንቅሖ እዩ ጎይታ። ኣሜን ዶ? መንፈስና ሎማዓንቲ ከንቅሖ እዩ። ኣሜን ዶ? ኣብ ውሽጥና ሓያል ዲዛይር ጎይታ ከቐምጥ እዩ ሎማዓንቲ። ሃሌሉያ። ኣነ ፍሉይ ሰብ እየ ዝብል፣ ኣነ ከምቲ ዝተባህለለይ ሰብ እየ፣ ኪዳን ዘለኒ ሰብ እየ እስኪ በሉ ሎማዓንቲ። ኣረ ክሰምዕ ደልየ ኣለኹ። ኪዳን ዘለኒ ሰብ እየ። ተራ ሰብ ኣይኮንኩን። ኪዳን ዘለኒ ሰብ እየ። ከም ሰበይ ኣይኮንኩን። ኪዳን ዘለኒ ሰብ እየ። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። ገለ ካብቲ ከም ሰብና ዘይንኸሎ ንብሎ ኣብ ሉቃስ 12:22፣ ንደቂ መዛሙርቲ ድማ በሎም፣ ካብ መግቢ ህይወት ትዓቢ፣ ካብ ክዳውንቲ ስጋ፣ ካብ ክዳውንቲ እውን ስጋ ይዓቢ እዩ እሞ፣ ስለዚ ንህይወትኩም ብትበልዕዎ ወይ ከዓ ንስጋኹም ብትኽደንዎ ኣይትጨነቑ እብለኩም ኣለኹ። ኤለመንተሪ ግናኸ ዘሸግረና ዘሎ ነገር፣ ኤለመንተሪ ዝኾነ ነገር፣ ኩሉ ሰብ ዝፈልጦ ጥቕሲ፣ ብትበልዕዎ ብትኽደንዎ ኣይትጨነቑ ዝብል፣ ግን ከ ልብና ዓትዒቱ ሒዝዎ ዘሎ ነገር። ሃ? መዝገብካ ኣብ ዘለዎ፣ ልብኻ ኣብ ዘለዎ፣ መዝገብካ ኣብ ዘለዎ ልብኻ፣ ሃ? ልብና ብምንታይ ተመሊኡ ኣሎ? እቲ ንነብሮ ዘለና ይምስክሩ። ከም ሰብና ንነብር ስለ ዘለና፣ ከም ሰብና ብስጋ ንጭነቕ፣ ከም ሰብና ብኽዳን ንጭነቕ፣ ከም ሰብና ብመኪና ንጭነቕ፣ ከም ሰብና ሰላም፣ ኣይቪ መኪና፣ ኤሌክትሪክ ብትኸይድ መኪና ገዚኣ ኢልካ ከም ሰላም ክትመስል ትፍትን። ከምኡ ኮይና ስለ ዝስምዓኒ መኪና ማለት እዩ። እግዚኣብሔር ይመስገን። ከይተረዳእካ ሃተውተው ትጅምር። ሶ ብምንታይ ደኣ እሞ ካብ ሰብካ ፍልይ ትብል? ኣብ ምድራዊ ነገር ልክዕ ከምቶም ተስፋ ዘይብሎም ትጎይ እንድሕር ደኣ ኮንካ፣ ኣብ ዝብላዕ ኣብ ዝስተ ልክዕ ከምቶም ተስፋ ዘይብሎም ትጭነቕ እንድሕር ደኣ ኮንካ፣ ኣብ ኩሉ ማሕበራዊ ናብራ ልክዕ ከምቶም ካልኦት ሰባት እንድሕር ደኣ ኮንካ፣ ሃይማኖታዊ ኢኻ እምበር ካብ ሰብ ፍልይ ዝበለ ሰብ ኣይኮንካን። ሎማዓንቲ ግን ነገራት ክቕየር እዩ። ኣሜን ዶ? ሎሚ ግን ክቕየር እየ እስኪ በሉ። ሓድሽ ሰብ ክኸውን እየ፣ ክልወጥ እየ። ሃሌሉያ። That's why እግዚኣብሔር ዝዛረበና፣ ስለ ዝፈትወና፣ ስለ ዘፍቅረና፣ ኩሉ ግዜ ዘዘክረና ሽሙ ይባረኽ። እቲ ኩሉ ግዜ ዝምዕደና ኣምላኽ ሽሙ ይባረኽ። ስለዚ ጸላኢ እምበኣር ሓይሊ ኣባኻ ከም ዘሎ ስለ ዝፈልጥ፣ ጻውዒት ኣባኻ ከም ዘሎ ስለ ዝፈልጥ፣ ሕሬት ኣባኻ ከም ዘሎ ስለ ዝፈልጥ፣ ነዚ ክትርእዮ ስለ ዘይደለየካ፣ በቲ ንኻልኦት ሒዝዎም ዘሎ ነገር ክሕዘካ ለይትን መዓልትን እንታይ ይገብር? ይጽዕር። ግና ኸ ኣይኮነሉን እዩ። ኣባይ ናባኻትኩም ግን ኣይሰርሕን እዩ። ኣሜን ዶ? ኣሜን ዶ? ኣባይ ናባኻትኩም ኣይሰርሕን እዩ። ሃሌሉያ። ንሕና ሰማያዊ ጽዋዓ ዘለና ሰባት ኢና። ቀጺሉ እንታይ ኢሉ? ናብ ከዋኻት ኣስተብህሉ፣ ኣምላኽ ይቕልቦም እምበር፣ ኣይዘርኡ፣ ኣይዓጽዱ። ማዕከን ወይ ቆፎ የብሎምን። ካብ ዓዋፍሲ ንስኻትኩም ግዳ ክንደይ ኣዚኹም ዘይትበልጹ። ይበልጽ እየ እስኪ በሉ። ኣረ ይበልጽ እየ በሉ። ኣዝየ ይበልጽ እየ በሉ። ኣዝየ ይበልጽ እየ። ሃሌሉያ። ስለዚ ከምዚ ምስ ንፈልጥ፣ ከምዚ ምስ ንርዳእ፣ እግዚኣብሔር ከዓ ናትና ፕሮቫይደር ይኸውን። ሕጂ መን ንሕና ዲና ፕሮቫይደር ዘለና? እግዚኣብሔር ውሽጥና ይምልሶ። ውሽጥና ይምልሶ። ግናኸ ኣብቲ ሪያሊቲ ግን እግዚኣብሔር ዝደልዮ ግን ንሱ ፕሮቫይደር ክኸውን ከሎ እዩ ደስ ዝብሎ እግዚኣብሔር። ንሱ ክጭነቐልካ ከሎ እግዚኣብሔር ደስ ዝብሎ። ንሱ ስለ ደቅኻ ክሓስብ ከሎ እግዚኣብሔር ደስ ዝብሎ። ንሱ ስለ ጁባኻ ክሓሊ ከሎ እዩ ደስ ዝብሎ እግዚኣብሔር። ስለዚ ሎማዓንቲ ውፃእ ካብቲ ከም ሰብካ ዝገብረካ ነገራት። ሎማዓንቲ ውፅእ ካብቲ ከም ሰብካ ዝገብረካ ጉዳያት። ከም ሰብካ ክትከውን ኣይትኽእልን ኢኻ። ንስሪ ከመይ ጌራ ምስ ደርሆ፣ በቃ ክትፅሕትር ትውዕል ትኽእል እያ። ተጌራ ግን እንታይ ኮይና ኣላ ማለት እዩ? እዋ፣ በቃ እቲ ማንነታ ተጌራቶ ኣላ፣ ረሲዓቶ ኣላ። በቃ ክትነፍር ከም ትኽእል፣ ኣብ በረኽቲ ነገር ክትመላለስ ከም ትኽእል ተጌራ ኣላ፣ ረሲዓ ኣላ ማለት እዩ። ብኢየሱስ ክርስቶስ ሎማዓንቲ ግን ብዙሕ ሓድሽ ነገር ኣብ ህይወትና ክኸውን እዩ። ኣሜን ዶ? እቲ ብጎይታ ብኢየሱስ ክርስቶስ ኣባና ዝተቐመጠ ክብሪ ክወፅእ እዩ፣ ክደሚቕ እዩ። ሃሌሉያ። እቲ ብጎይታ ብኢየሱስ ክርስቶስ ኣባና ዝተቐመጠ በረኸት ሎማዓንቲ ክግለጽ እዩ። ሃሌሉያ። እቲ ብክርስቶስ ኣባና ዝተቐመጠ ናይ ክብሪ መንፈስ፣ ናብ ብዘሎ ሓቂ ዝበርሕ መንፈስ፣ ሃሌሉያ፣ ሎማዓንቲ ህያው ክኸውን እዩ። ኣሜን ዶ? ስለዚ ኩሉ ብጎይታ ኣባይ ናባኻትኩምን እንታይ ኮይኑ እዩ? ተቐሚጡ እዩ። ኣሜን ዶ? ኤፌሶን 1:3 እንታይ ይብለና? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና ኣምላኽን ኣቦ ጎይታና የሱስ ክርስቶስን እንታይ ይኹን? እንታይ ዝገበረና? ብመንፈሳዊ በረኸት ገይሩ እንታይ ዝገበረና? ስለዚ ብመንፈሳዊ በረኸት ዘበለ ዝተባረኽና ሰባት ኢና። መንፈሳዊ በረኸት ተባሪኸ እስኪ በሉ። መንፈሳዊ በረኸት ተባሪኸ ይበሉ። እሞ ብመንፈሳዊ በረኸት ዝተባረኸ ሰብ ነቲ ዝገጥሞ ነገር፣ ጽልኢ፣ ባእሲ፣ ሻራ፣ ድኻም፣ መንፈሳዊ በረኸት ኣይኮን ተባሪኹ። ክስዕረሉ ዝኽእል ሓይሊ ኣለዎ ዶ? ኣጻሩ ውግእና ንምፍራስ ጽኑዕ ብዕርድታት እንታይ እዩ? ብርቱዕ እዩ። ኣሜን። እስኪ ብርቱዕ ይበሉ። ብርቱዕ ይበሉ። ኣባይ ዘሎ ኣጽዋር ብርቱዕ ይበሉ። ኣባይ ዘሎ ኣጽዋር ብርቱዕ እዩ። ኣባይ ዘሎ ኣጽዋር ብርቱዕ እዩ። ጽልኢ ዝስዕር ሓይሊ ኣለዎ። ድኻም ዝስዕር ሓይሊ ኣለዎ። ጓሂ ዝስዕር ሓይሊ ኣለዎ። ዲስትራክሽን ዝስዕር ሓይሊ ኣለዎ። ሃሌሉያ። ነዚ መንፈሳዊ በረኸት ዝባረኸና ጎይታ ኣብዚ ምድሪ ክንመላለስ ከለና ሰማያዊ ናብራ መታን ክንነብር እዩ። ፍልይ ዝበለ ሰብ ኮይንካ ክትነብር እዩ። ስለዚ እታ ትተርፈና ኣባይ ነባኻትኩም ትተርፍ እንታይ ማለት እዩ? ኣክቲቬት ምግባር። ሎማዓንቲ እስከ ኣክቲቬት ክገብሮ ይበሉ። በረኸተይ ኣክቲቬት ክገብሮ ኣለኹ እስኪ በሉ። ብትግርኛ እንታይ ትበሃል? ብሓድሶ ኣክቲቬት ምንቕቓሕ ወይ የበራብሮ ኣለኹ። ኣሜን። ሎማዓንቲ የበራብሮ ኣለኹ እስኪ በሉ። መንፈሳዊ በረኸተይ፣ መንፈሳዊ ሓይለይ፣ መንፈሳዊ ጸጋታተይ፣ መንፈሳዊ ቅብኣተይ የበራብሮ ኣለኹ። ዋ፣ እንታይ ትብሉ? ኣሜን ዶ? ከምኡ እዩ ክርስትና። ከምኡ ኢኻ ተጸዊዕኻ። ገዛኢ ክትከውን ኢኻ ተጸዊዕኻ። ቃል ኣምላኽ እንታይ ኢሉ? ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ። ሕጂ እምበኣር ኣብ ዙርያና ክንነብር ከለና፣ ክንመላለስ ከለና ናይ ተመን ኣሰራርሓ ንርኢ ዶ? ኣብኡ ክንረግጽ ስልጣን ኣለና። ናይ ዕንቅርቢት ኣሰራርሓ ንርኢ ዶ? ኣብኡ ስልጣን ኣለና። ዝተፈላለየ ዓይነት ናይ ጸላኢ ሓይሊ ንርኢ ዶ? ኣብ ዙርያና ዘሰንብደና፣ ዘፍርሓና፣ ዘሸብረና፣ ብዙሕ ነገር ዝገብረና ንርኢ ዶ? ኣብኡ እንታይ ኣለና? ኦኬ፣ ብኢየሱስ ክርስቶስ ስም እዚ ቃል ኣብ ህይወትና ኣክቲቬትድ ይኹን ሎማዓንቲ። ብኢየሱስ ስም ይበራበር እብል ኣለኹ። በኢየሱስ ስም ይውፃእ እብል ኣለኹ። በኢየሱስ ዝተደጎለ ሓይሊ ይውፃእ እብል ኣለኹ። በኢየሱስ ስም ዝተደጎለ ስልጣን ይውፃእ እብል ኣለኹ። በኢየሱስ ክርስቶስ ስም ዝተደጎለ ክብሪ ይውፃእ እብል ኣለኹ። በኢየሱስ ስም ዝተደጎለ ፍቕሪ ፍቕሪ ዝጨኑ መንፈሳዊ ህይወት ይውፃእ እብል ኣለኹ። በኢየሱስ ክርስቶስ ስም ትሕትና ዘለዎ ህይወት ይውፃእ እብል ኣለኹ። በኢየሱስ ክርስቶስ ስም ትግሃት ዘለዎ መንፈሳውነት ይውፃእ እብል ኣለኹ። በኢየሱስ ክርስቶስ ስም ንኣሕዋት ዝዕድም፣ በኢየሱስ ክርስቶስ ስም ፍቕሪ ዝመልኦ፣ ፉሕፉሕ ዝብል ፍቕሪ ዘለዎ ህይወት በኢየሱስ ስም ሎማዓንቲ ኣብ ኣሕዋተይ ይገለጽ እብል ኣለኹ። ይበራበር እብል ኣለኹ። ዝተግህ መንፈስ ይበራበር እብል ኣለኹ። በኢየሱስ ስም ገጽ እግዚኣብሔር ዝደሊ ልቢ ይበራበር እብል ኣለኹ። ኣክቲቬት ይኹን እብል ኣለኹ። ከምቲ ዝተባህለለየ እስኪ በሉ። ከምቲ ዝተባህለለየ። ኣታ ፍንሕንሕ ደይ ትብሉ ተኾንኩም። ማይዶ የሱስ ጎይታ እዩ። ንስኻትኩም ከም ዝተባህለልኩም ኢኹም። ሃሌሉያ። ብዘየገድስ እንታይ ኣጋጠመ ኣብ ዙርያኹም፣ ንስኻትኩም ከም እቲ መንፈስ ድሉው እዩ፣ ስጋ ግን እንታይ እዩ? ስለዚ በቲ መንፈሳዊ ጸጋ ኣብ ህይወትና ዝፈሰሰ፣ በቲ መንፈሳዊ ክብሪ ኣብ ህይወትና ዝፈሰሰ ክንእውጆ ከለና ስጋ ይግዛእ። ሃሌሉያ። ስለዚ ሓይልኻ ይሕደስ። ሃሌሉያ። ስለዚ መንፈሳዊ ነገርካ ይሕደስ። ሃሌሉያ። ስለዚ ጸጋኻ ብሓይሊ ይወፅእ። ስለዚ ክንደይ ፐርሰንቴጅ ናይቲ መንፈሳዊ ቋንቋኹም ሎማዓንቲ ኣክቲቬት ክትገብሩ ፈቃደኛታት ኢኹም? ክንደይ ፐርሰንቴጅ? 100? ሃሌሉያ። ብኢየሱስ ስም 100% እምበር ኣክቲቬትድ ይኹን። መንፈሳዊ ቋንቋኹም ሎማዓንቲ ይውፃእ። መልሓስኩም ብሽም የሱስ ክርስቶስ ይቀባእ እብል ኣለኹ። በኢየሱስ ኣንደበትኩም ይቀባእ እብል ኣለኹ። በኢየሱስ ክርስቶስ ስም በረኸት ትባርኹሉ ኣንደበት። ሃሌሉያ። ጽቡቕ ትዘርኡሉ ኣንደበት። ሃሌሉያ። ደገ ጸላእትኩም ትወርስሉ ኣንደበት። ሃሌሉያ። ንጸላኢ ተሕፍሩሉ ኣንደበት። ሃሌሉያ። ንእግዚኣብሔር ተኽብሩሉ ኣንደበት። ሃሌሉያ። በኢየሱስ ስም ይገለጽ። ሰብኣይን ሰበይትን እስኪ ፈላልዩ እንታይ ኮንኩም? እስኪ ፈላልዩ ፋሕስ ክብሉ። ሃሌሉያ። በኢየሱስ ስም ሎማዓንቲ ፍሉይ ሰብ ክትከውን ኢኻ። ኣሜን ዶ? እግዚኣብሔር ስለ ዝኾነ ልክ ኣይጸሊኻ፣ ኣይበርቲዕኻ፣ ኣንቢብካ በቲ ዝተገበረልካ። ጎይታ የሱስ ክርስቶስ ክስቀለልካ ከሎ ኩሉ ተወድአ ክብል ከሎ ግን ከ ደርዘ ካች ኣይበለን። ክንዚኣ ተጸሊኻ፣ ክንዚኣ ተንቢብካ ኢሉ ድዩ? ብርታዕ ዓይናትካ ኣብ ጎይታ ተሰዊሩላ። ሃሌሉያ። ጎይታ የሱስ ክርስቶስ ከም ናይ ግሊ መድሓኒ ስለ ተቐበልካ ጥራይ ንስኻ ብርቱዕ ኢኻ። ሃሌሉያ። ኣንደበትካ ሓይሊ ክርስቶስ ኣለዎ። ሃሌሉያ። ኣእምሮኻ ሓይሊ ክርስቶስ ኣለዎ። ሃሌሉያ። ብክርስቶስ የሱስ ተሓዲስ እዩ። ሃሌሉያ። ከምዚ ዝኾነ፣ ከምዚ ከም ዝኾነ ተዝፈልጥሲ ሰንበት ሰንበት ሃቡኒ ምበልኩኹም ነይረ። ዋ! ጥፍእ ኢላ? ፕሬዝ ጋድ። የሱስ ጎይታ እዩ። ስለዚ እምበኣር ኣሕዋተየ፣ ሎማዓንቲ ከም ሰብና ዝገብረና ሓይሊ ኣይክህሉን እዩ። ኣሜን። ሎማዓንቲ ብኢየሱስ ክርስቶስ ስም ይገፈፍ ካብዚ ጉባኤ። በኢየሱስ ስም ካብ ርእስና ይውፃእ፣ ብኢየሱስ ክርስቶስ ስም። ከም ሰብ ኣይኮንና፣ ከም ሰብና ኣይኮንና። እንታይ ኢና ንብል ዘለና? ጻውዒት ኣለና። ኣሜን ዶ? እንታይ ኢና ንብል ዘለና? ሕሬት ኣለና። ኣሜን ዶ? እንታይ ኢና ንብል ዘለና? ክብሪ ኣለና። ሃሌሉያ። ንምንታይ መሲልኩም? ኣብ ማእከል እቲ ንመላለሶ ጉባኤ፣ ኣብቲ ንመላለሶ ህዝቢ ንክብሪ ክንከውን መታን፣ ንእግዚኣብሔር ንበረኸት ክንከውን መታን፣ ንእግዚኣብሔር ንገልጽ ጉባኤ መታን ክንከውን። ስለዚ ከምኡ ክትከውን እንድሕር ደኣ ኮንካ ከም ሰብካ ክትከውን የብልካን። ኦ እግዚኣብሔር ኣለዎም እዞም ሰባት እዚኣቶም ክትበሃል ተኾንካ ከም ሰብካ ክትከውን የብልካን፣ ፍሉይ ክትከውን ኣለካ። ሃሌሉያ። ኣካይዳኻ እንታይ ክኸውን ኣለዎ? እስኪ ተዛረቡ። ኣካይዳኻ እንታይ ክኸውን ኣለዎ? ቋንቋኻ እንታይ ክኸውን ኣለዎ? ኣተሓሳስባኻ እንታይ ክኸውን ኣለዎ? ኣጠማምታኻ እንታይ ክኸውን ኣለዎ? ኣምላኽ ዝተመስገን ይኹን። ኢሳያስ 55:5፣ ካብ 5 ክሳብ 11 ዘንብበለይ መን ኣሎ? ኦኬ። እንሆ ንዘይትፈልጦ ህዝቢ ክትጽውዕ ኢኻ፣ ዘይፈልጠካ ህዝቢ ድማ ምእንቲ እግዚኣብሔር ኣምላካን ምእንቲ ናይ እስራኤል ቅዱስ ንሱ ኣኽቢሩካ እዩ እሞ ናባኻ ክጎይ እዩ። ንእግዚኣብሔር በቲ ዝርከበሉ ግዜ ድለይዎ፣ ቀረባ ከሎ እውን ጸውዕዎ። ረሲእ መንገዱ ዓመፀኛ ኸዓ ሓሳቡ ይሕደግ። ናብ እግዚኣብሔር ይመለስ፣ ንሱ ኸዓ ክምሕሮ እዩ። ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ። ሓሳባተይ ሓሳባትኩም ኣይኮነን፣ መንገድታትኩም ከዓ መንገድታተይ ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል፣ መንገድታተይ ካብ መንገድታትኩም፣ ሓሳባተይ ከዓ ካብ ሓሳባትኩም ልዕል ዝበለ እዩ። ዝናብን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስትዮ፣ ከም ዘፍርን ከም ዘብቁልን ከዓ ከይገበሮ፣ ዘርኢ ንዘራኢ፣ መግቢ ንተቐባሊ ድማ ከይሃቦ፣ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከዓ ከምኡ እዩ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ክቕንዕ እዩ እምበር ብኸንቱ ናባይ ክምለስን እዩ። ኣሜን። ኣሜን ዶ? ሓሳባተይ ሓሳባትኩም ኣይኮነን፣ መገድታትኩም ከዓ መገደይ ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ፣ መገድታተይ ካብ መገድታትኩም። ሕጂ ተረሲዓ። ኣምላኽ ዝተመስገነ ይኹን። ስለዚ እንታይ ኢና ኣብዚ ንርኢ ዘለና እምበኣር? ምስ እግዚኣብሔር ተዘይወጊና ሓሳብ እግዚኣብሔር ዘይኮነሲ ተራ ሰባት ዝገብረና ሓሳብ እዩ ኣባና እንታይ ዝኸውን? ምስ እግዚኣብሔር ክንጽግዕ ከለና ግን ሓሳብ እግዚኣብሔር ንፈልጥ። ምክንያቱ እግዚኣብሔር ምስ ባሮቱ ከይተዛረበ ዝኾነ ነገር ኣይገብርን እዩ። ንሪኦ ዘለና እቲ ፍልልይ ከም ሰብና ኣይኮንና ንብል ዘለና ዛስዋ ኢና። እግዚኣብሔር ምስኡ ወጊና ሓሳባቱ ንፈልጥ፣ ብሓሳቡ ከዓ ንኣቱ ንወፅ ሰባት ክንከውን እዩ ዝደልየና። ከምዚ እንተዘይኮይኑ ግን ከም ተራ ሰብ ክንመላለስ ንጅምር፣ ተስፋ ከም ዘይብሉ ሰብ፣ ጸልዩ ጸሎት ከም ዘይምለስ ሰብ፣ ኣክንዲ ጸልዩ ንእግዚኣብሔር እንታይ ትብል ብዛዕባ ጉዳይ ዝብል ኢንተርኔት ሰርች ገይሩ CNN እንታይ ትብል ኣላ፣ BBC እንታይ ትብል ኣላ፣ ኣልጀዚራ እንታይ ትብል ኣላ፣ ባይደን እንታይ ይብል ኣሎ፣ ትራምፕ እንታይ ይብል ኣሎ፣ ገለገለ ተኣምነሎም ሰባት ከዓ እዚ እኮ ንፉዕ ይፈልጥ እዩ። ናይ ኢየሱስ ክርስቶስን ኩሉ ብጀካ ክርስቶስ ካልእ ሶርስ ይጥፋእ፣ ካልእ ንውከሎ ሓይሊ። ግናኸ እቲ ኣነ ዝዛረቦ ኢሉ ካብ ኣፈይ ዝወፅእ ቃል ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኾ ከቕንዕ እምበር ብኸንቱ ናባይ እንታይ ይገብርኒ? ስለዚ እምበኣር ሓሳብ እግዚኣብሔር ኣብ ህይወትና ኪዳኑ ኣባና ከየስለጠ ኣይምለስን እዩ። ሃሌሉያ። ኪዳኑ ኣባና ህያው እዩ። ሓሳቡ ኣባና ህያው እዩ። መደቡ ኣባና ህያው እዩ። ከየስለጠ ድማ ኣይምለስን እዩ። Which means ምዃኑ ኣይተርፎን እዩ። ግናኸ እዚ ነገር እዚ ክኸውን እንተኾይኑ ንሕና ከም ተራ ሰብ ምምልላስ ክንገድፎ ኣለና። ከምኡ ጫውዒት ከም ዘለዎም ሰባት፣ ክብሪ ከም ዘለዎም ሰባት፣ ሕሬት ከም ዘለዎም ሰባት ክንመላለስ ክንክእል ኣለና። ሃሌሉያ። ኣሜን ዶ? ኣለኹም ዶ? ኦኬ። ካልእ ንሪኦ ኣብ ዘኍልቁ ምዕራፍ 13 ክልተ ዝተፈላለዩ ኣመንቲ ንርኢ። ሓደ ተስፋ ዝተዋህቦም፣ ሓደ ቃል ዝተዋህቦም፣ ግናኸ ክልተ ዓይነት ኣጠማምታ ዘለዎም ኣመንቲ ንርኢ። እስራኤላውያን 12 ሰለይቲ ልኢኾም ንኸነኣን፣ ምሽ ሓቀይ? እግዚኣብሔር እንታይ ኢልዎም? መዓርን ጸባን ተውሕዝ ሃገር ረስየኩም እየ፣ ህበኩም እየ ኢልዎም፣ ምሽ ሓቀይ? እግዚኣብሔር ህያው እዩ። ኣሜን ዶ? ሕጂ እግዚኣብሔር ንኹሎም እስራኤላውያን እዛ ቃል እዚኣ እንታይ ተኾይናቶም እያ? ተዋሂባቶም እያ፣ ምሽ ሓቀይ? ኣብዚ እንታይ ኢና ንርኢ እምበኣር? ከይዶም ምስ ሰለይዋ ጥዕምቲ ምዃና ሪኦም፣ ብልጽቲ ምዃና ሪኦም፣ ሰናይ ሰናይ በቃ እዚ በቃ ኩሉ ጽቡቕ ነገር ሪኦም፣ ግን ኣብ ክልተ ተመቒሎም ኣብታ ናይ መወዳእታ ፓርት። እቶም ሓደ ግሩፕ እንታይ ኢሎም? ውይ፣ እ? እዋ። እቶም 10 ግን እንታይ ኢሎም? ኣይንኽእላን ኢና፣ ክጎብጡና እዮም፣ ንሕና ኣብ ቅድሚ ዒንቶም ኣብ መጣና። ሕጂ ረዩ፣ እግዚኣብሔር ዝተዛረበ ካልእ፣ እ? ንሳቶም ክኣምንዎ ዝመረፁ ከዓ ካልእ። ስለዚ እግዚኣብሔር በረኸት ከዳልወልካ ክእል እዩ። ነቲ በረኸት ግራብ ናይ ምግባር ፍቓድ፣ ድሌት፣ ዲዛየር፣ ምእማን ግን ናይ መንግደ እዩ። ስለዚ እግዚኣብሔር ብፍሉይ ህይወት ክትመላለስ፣ ብሓጎስ ክትኣቱ ክትወፅእ፣ ብሰላም ክትኣቱ ክትወፅእ፣ ምክንዋን ምስላጥ ምቕናዕ ክኾነልካ ሓሳቡ ምኽሩ ዋላ ይኹን ደኣ እምበር፣ ነዚ ነገር እዚ ናተዩ ኢልካ ብኡ ክትኣቱ ክትወፅእ ተዘይጀሚርካ፣ እሞ ኸ ብምድራዊ ሓሳብ፣ ብምድራዊ ነገር፣ በቲ ኣብ ዙርያኻ ዘሎ ተጸሊኻ ከምኡ ክትመላለስ ተጀሚርካ፣ እቲ በረኸት ኣብ ህይወትካ ኣክቲቬትድ ኣይከውን እዩ፣ ኣይበራበርን እዩ፣ ኣሰርሕ ኣይክእልን እዩ። ምክንያቱ እግዚኣብሔር ጎቲቱ ይወስደካን እዩ። ንምንታይ ኢና ንትርኢ ዘለና? እቶም ክልተ ካሌብን ኢያሱን ግን እንታይ ገይሮም? ሕጂ 12ኦም ሓደ ነገር ሪኦም፣ ምሽ ኩላቶም? ኩላቶም ሪኦም እዮም፣ እቲ በረኸት ሪኦም እዮም፣ ኩላቶም እቲ ዘፍርሕ ዝበልዎ ኸ ሪኦም እዮም። ኣብዚ ግን እንታይ ኢና ንርኢ? ኢያሱን ካሌብን ነየናይ መሪፆም? ነቲ እግዚኣብሔር ዝተዛረቦ ነገር። እግዚኣብሔር እዛ ምድሪ እዚኣ ንዓና ሂብና እዩ። ስለዚ እሳቶም ንዓና እንታይ ኢና እዮም? እንጌራና። ብኢየሱስ ክርስቶስ ስም እዚ ምድሪ ንዓይ እንጌራ እዩ እስኪ በሉ። እዚ ከተማ ንዓይ እንጌራ እዩ እስኪ በሉ። ኣብ ዙርያ ዘለዉ ሰባት ንዓይ እንጌራ እዮም እስኪ በሉ። ምክንያቱ እግዚኣብሔር ክትወርስ እዩ ኣብዚ ከተማ ኣቐሚጥካ ዘሎ። ኣብ ዙርያና ዘለዉ መሳርሕትና፣ ቤተሰብና ንፈልጦም፣ ኣብዚ ከተማ ብኩሉ ይኹን ብዝኾነ ይኹን ምክንያት ዝረኽበና ሰብ እግዚኣብሔር ብዕላማ እዩ ዘራኽበና። ንበረኸት ምክንያት ክንከውን፣ ክንወርስ፣ ብዙሓት ናብ መንግስቲ ኣምላኽ ክነምፅእ ጥራይ ዘይኮነ፣ ኣብቲ ዘለዎም ጉዳይ፣ ኣብቲ ዘለዎም ጓሂ፣ ኣብቲ ዘለዎም ጭንቀት፣ ኣብቲ ዘለዎም ዲፕሬሽን፣ ኣብቲ ዘለዎም ኤንዛይቲ ክንርከብ እዩ ናይ እግዚኣብሔር ፍቓድ። ምክንያቱ እግዚኣብሔር ከምኡ ስለ ዝበለ፣ ብኣና ከም ዝሰርሕ መንፈሳዊ በረኸት ስለ ዝባረኸና፣ ተመን ዕንቅርቢትን ክንረግፅ ስልጣን ስለ ዝሃበና፣ እዚ ነገር እዚ ልብና ተዘይመሊኡ ከይተረዳኣና፣ ምስቶም ኤንዛይቲ ዘለዎም፣ ምስቶም ዲፕሬሽን ዘለዎም፣ ምስቶም ግራ ዝኣተዎም ሰባት ከምኦም ኮይንና ንርከብ። ዝኾነ ነገር ክብሉ ከሎ "I know man" ንብል። ብየሱስ ስም ፍሉይ ሰብ እየ እስኪ በሉ። ፃውዒት ኣለኒ እስኪ በሉ። ሕሬት ኣለኒ። ሃሌሉያ። ስለዚ፣ እግዚኣብሔር እንታይ ኢሉ ሓደ እዋን፣ ሰብ ኩሉ ነገሩ በቃ ብዛዕባ ናቱ ጥራይ ክሓስብ፣ ናብ ናብርኡ ጥራይ ክጎይ ምስ ረኣየ፣ "ቤተይ ዓንያ ኻላ፣ ንስኻትኩም ሲ ኣብ ስሉም ኣባይትኩም እንታይ ትገብሩ ኣለኹም?" መንፈሳዊ ነገርና ደኺሙ ከሎ ኣብ ምድራዊ ነገር ንጎዩ ክንደይ ሰባት ኢና። እቲ ዝተዋሃበና ሓይሊ ካብቲ ምድራዊ ነገር ዝበልፅ ከሎ፣ እቲ ዝተዋሃበና በረኸት ካብቲ ምድራዊ ነገር ዝበልፅ ከሎ፣ እቲ ዝተዋሃበና ስልጣን፣ ማንነት ወይ ከዓ መንፈሳዊ ክቡር ብሉፅ ነገር ዝተዋሃበና ካብቲ ንጎዮ ዘለና ዝበልፅ ከሎ ሲ፣ መንፈሳዊ ቤትና ዓንዩ ከሎ ኣብ ስሉም ኣባይትና ንቕመጥ ሰባት፣ እዚኣ ክውስኽ፣ እዚኣ ክውስኽ፣ እዚኣ ክገብር፣ እዚኣ ክገብር ኢልና ሲ ካብቲ ቀንዲ ተፀዋዕናሉ ዕላማ ንዘንበልና ሰባት ክንደይ ኢና? ኢየሱስ ጎይታ እዩ። ሎማዓንቲ ግን ናይ ኢያሱን ካሌብን መንፈስ ኣክቲቬትድ ክኸውን ኣብ ህይወትና። ኣሜን ዶ? በኢየሱስ ስም ኣክቲቬትድ ይኹን። ብኢየሱስ ስም ናይ ካሌብን ኢያሱን መንፈስ ኣባኹም ይግዛእ። ብኢየሱስ ናይ ካሌብ መንፈስ ኣብ ህይወትና ይበራበር። እቲ እግዚኣብሔር ዝበሎ ዝርኢ መንፈስ፣ ሃሌሉያ። እቲ እግዚኣብሔር ተዛረቦ ጥራይ ዝርኢ። ሓቂ እኮ እዩ። እቶም 10 ዝረኣይዎ ሓሶት ድዮም ሪኦም? ሓቂ ዶ ኣይኮነን? ግናኸ ሓቂ ስዒሩ ክወፅእ ዝኽእል ናይ እግዚኣብሔር ክብሪ ይበልፅ። ነቲ ኣብ ቅድሜኻ ዝገጥመካ ሓቂ ዝኾነ ነገር፣ ተስፋ ዘቑርፅ ነገር፣ ንድሕሪ ዝመልስ ነገር፣ ኣብ ጥዕናኻ ዝፍትን ነገር፣ ኣብ ፋይናንስካ ዝፍትን ነገር፣ ኣብ ደቅኻ ዝፍትን ነገር፣ ኣብ ኩሉ ነገርና፣ ኣብ ማሕበራዊ ነገርና ዝፍትን ነገር፣ ዝመፅእ ነገር ግን፣ ሃሌሉያ፣ ተስፋ እግዚኣብሔር ካብኡ ይዓቢ። ኪዳን እግዚኣብሔር ኣባና ካብኡ ይዓቢ። እግዚኣብሔር ብዛዕባና ዝዛረቦ ነገር ካብኡ ይዓቢ። ሃሌሉያ። ስለዚ እምበር እዚ ምዃኑ ፈሊጥና፣ ኪዳን ዘለና ሰባት ምዃንና፣ ፃውዒት ዘለና ሰባት ምዃንና ፈሊጥና፣ ኣምላኽ ዝተመስገነ ይኹን። እንታይ ክንኮን ይግባአና ማለት እዩ? ከም ፍሉያት ሰባት ኮይንና ክንመላለስ ይግባአና። ከም ሰበይ ኣይኮንኩን እስኪ በሉ። ኣብ ሮሜ 12 ንኺድ እሞ፣ ብድሕሪኡ ሓደ 2 ሰዓት ኣለዋና ማለት እዩ። ማዕጾ ዕጾ። ገሊኦም ብፍላይ ምግቢ ከም ዘየለ ተፈሊጦም ቀልጢፎም እንዲዮም ዝወፁ፣ ግን ምግቢ ስለ ዘሎ ኣይወፁን እዮም። ኣይትዕጸው ወድሓን። ካብ ቁፅሪ 9 12 እንታይ ይብል? ፍቕሪ ብዘይ ግብዝና ትኹን። ንኽፍኣት ፈንፍንዎ፣ ኣብ ሰናይ እንታይ ይግበሩ? ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት ተፋቐሩ። ሕጂ ናባይ ጠምቱ። እዛ ጥቕሲ እዚኣ ትምልከተኩም ኢድኩም ሓፍ ክተብሉ ኢኹም፣ ዘይትምልከተኩም ከዓ ኢድኩም ሓፍ ክተብሉ ኢኹም። የሱስ ጎይታ እዩ። ንሓድሕድኩም ብምክብባር በኢየሱስ ስም እዚ ቃል እዚ ኣክቲቬት ንገብሮ ኣለና ኣብ ህይወትና። በኢየሱስ ክርስቶስ ስም እግዚኣብሔር ትእዛዛትካ ክነኽብር ጸዊዕኻና ኢኻ እሞ እዚ ቃል እዚ ኣብ ህይወትና ኣክቲቬትድ ንገብሮ ኣለና፣ ነበራብሮ ኣለና። ንሓድሕድኩም ብምክብባር እናተቐዳደምኩም ብፍቕሪ ኣሕዋት ንሓድሕድኩም ብለውሃት እንታይ ግበሩ? ብለውሃት ተፋቐሩ። ብኢየሱስ ክርስቶስ ስም እዚ እዩ በቃ ጻውዒትና ኣሕዋተይ። ከም ሰብና ክንከውን ደይኮነስ ካብ ሰብና ፍልይ ዝገብረና እዚ እዩ። ንሓድሕድኩም ብምክብባር ተቐዳደሙ። ብኢየሱስ ክርስቶስ ንምክብባር ዝቀዳደም መንፈስ እዩ ተዋሂበካ እንታ ብሩኽ። ንምክብባር ዝቀዳደም፣ ትሕት ንምባል ዝቀዳደም፣ ንምፍቃር ዝቀዳደም ክቡር መንፈስ ኣባይ ናባኻትኩም ተቐሚጡ ኣሎ። ሃሌሉያ። ብኢየሱስ ስም ይባራበር እዚ ምሸት እዚ። ብኢየሱስ ስም ይባራበር እዚ ምሸት እዚ። ሃሌሉያ። ኣበይ ክትጥዕም ንእግዚኣብሔር ክትኽብር ከለኻ፣ ትእዛዝ እግዚኣብሔር ክትኽብር ከለኻ። ተፍቅሩ እንተኾንኩም ስ እንታይ ኢሉ ጎይታ? ትእዛዛተይ ተፍቅሩኒ እንተኾንኩም፣ ተፍቅርዎ ዲኹም ንጎይታ? ንጎይታ ተፍቅርዎ? ኢድኩም ኣርእዩኒ በጃኹም። ምክንያቱ እግዚኣብሔር ኣክሽን ስለ ዝኣምን፣ ምዝራብ ይኣምን እዩ ጎይታ፣ ኣክሽን ስለ ዝኣምን። ሓፍ ኣብሎ፣ ሓፍ ኣብሎ፣ ሓፍ ኣብሎ፣ ሓፍ ኣብል፣ ግደፍ፣ ግደፍ። ንሓድሕድኩም ብምክብባር እንታይ ግበሩ? እምበር ክቀዳደም እየ እስኪ በሉ። ንምክብባር ክቀዳደም እየ። ንምፍቃር ክቀዳደም እየ። ደንጋጽ ንምዃን ክቀዳደም እየ። ኣሜን። ንምትጋህ እንታይ ትግበሩ? ኣይትተሃከዩ። ትጉሃት ንምዃን ኣብ ማእኸል ኣሕዋትና፣ ኣብ ማእኸል ቤተ ክርስቲያን፣ ኣብ ቤትና፣ ኣብ ማእኸል ኣሕዋት፣ ኣብ ስራሕ፣ ኣብ ስራሕ ከይተረዳእና፣ ምናልባት ከይተረዳእና ኣብ ህልኽ ከእትወና ክእል እዩ ጸላኢ። ድሕር ዳ ንተሃላለኽ ኣለና፣ ጎይታ ከብር ኣሎ። ንምትጋህ ኣይትተሃከይኒ ዝብል ጎይታ ኣብ ኩሉ እንዲ ክኸብር ዝግብኦ። ኣሕዋተይ፣ ብኩሉ፣ ብኩሉ፣ ብኩሉ ብሉጽ መንፈስ ተዋሂብና እዩ። ሰይጣን ከዓ ኣይጻወተልናን እዩ። ኣሜን። ስለዚ ውዲቱ ድማ እንታይ ንገብሮን ኢና? ስለዚ ኣብ ኩሉ ትግሃት ዘለዎም ሰባት ኮይንና ፍሉያት ክንከውን እዩ ናይ እግዚኣብሔር ሓሳብ። ኣሜን ዶ? ብመንፈስ እንታይ ግበሩ? ንእግዚኣብሔር ከዓ እንታይ ግበሩ? ብመንፈስ ተቃጸሉ። ብኢየሱስ ክርስቶስ ስም እዚ ድማ ይገለጽ እብል ኣለኹ፣ ይበራበር እብል ኣለኹ። ብመንፈስ ዘቃጻጽል፣ ኣብ ስራሕ ከለኻ ሻራባራ ዝብል፣ ደቂስካ ከለኻ ሻራባራ ዝብል፣ ኣብ መገዲ ከለኻ ሻራባራ ዝብል፣ በቃ ንእግዚኣብሔር ዘኽብር፣ እግዚኣብሔር ሽም ዝጽውዕ፣ ንእግዚኣብሔር ዘዕቢ ክቡር መንፈስ፣ ክቡር ሓይሊ ብኢየሱስ ክርስቶስ ስም ኣባና ብሓይሊ ክግለጽ እሞ ብመንፈስ ክንቃጻጸል ኣብ ኩሉ ቦታ። እዚ ካብቲ ፍሉይ ዝገብረና እግዚኣብሔር ኣባና ዝደልዮ ነገር እዩ ማለት እዩ። ሃሌሉያ። ንዝሰጉኹም እንታይ ግበሩ? መርቑ። መርቑ እምበር እንታይ ትግበሩ? እዚኣ ከመይ እያ? ውይ፣ ዋላ እዚኣ ማይ እኮ ከቢድ። የሱስ ጎይታ እዩ። ንዝረግሙኹም እንታይ ግበሩ? መርቑ። ብኢየሱስ ክርስቶስ ስም ሎማዓንቲ ገዛ ምስ ከድኩም ዝረገመኩም ሰብ ዘበለ፣ ብዛዕባኹም ሕማቕ ዛረብ ሰብ ዘበለ መርቑ። ኤደን እንድሕር ደኣ ታክስ ሪተርን እንድሕር ደኣ ውሒዳ ስሪሓትልኩም ባርኽዋ። ገዛ ከድኩም በኢየሱስ ስም ህይወታ ይባረኽ፣ ደቃ ይባረኹ፣ ሓዳራ ይባረኽ፣ ፋይናንሻ ይባረኽ። ኣርያም እንድሕር ደኣ ከም ገለ ጌራ ቆኒና፣ ከም ገለ እንድሕር ደኣ ጌራትኪ፣ በኢየሱስ ስም ሓዳራ ይባረኽ፣ ቤታ ይባረኽ፣ ኣእዳዋ ይባረኽ። ኣስቴር ጸዊዓ ምግቢ ብልዓ ከብድኹም ትሕሚማትኩም በኢየሱስ ስም ሓዳራ ይባረኽ፣ ደቃ ይባረኹ፣ ነገራ ኩሉ ይባረኽ። ሰላም ደቅኹም ሓልያትልኩም፣ እንድሕር ደኣ ደቅኹም ኣብክያትልኩም፣ በኢየሱስ ስም ይባረኽ ኣለኹ። ሰብኣያ ይባረኽ፣ ሓዳራ ይባረኽ፣ ነገራ ኩሉ ይባረኽ። ዋላ ዝቆጥኦቶ በዚ ቀይሕ እንዳረኣኹም በኢየሱስ ይባረኽ ኣለኹ። ኣሜን ዶ? ንስዕረሉ ዊዝደም ተዋሂብና እዩ። ንምረቐሉ መንፈስ ተዋሂብና እዩ። የሱስ ጎይታ እዩ። ስለዚ እምበር ከምዚ ጌርና ነቲ ብሉጽ መንፈስ ኣብ ማእኸልና ዘሎ ክንኩልዖ ሓሳብ እግዚኣብሔር እዩ። እታ ውሽጥና ዝተዋህበና መንፈሳዊ በረኸት፣ መንፈሳዊ ምግላጽ፣ መንፈሳዊ ዕቤት፣ በቃ ማዕለያ ዘይብሉ በረኸት እኳ ኣብ ውሽጥና ተቐሚጥና። ሃሌሉያ! እስኪ ማዕለያ ዘይብሉ በሉ። ማዕለያ ዘይብሉ በረኸት፣ ማዕለያ ዘይብሉ መንፈሳዊ ነገር ኣባይ ኣሎ። ሃሌሉያ! እቲ ዘብለካ እኮ እዚ በቃ ጎይታ የሱስ ክርስቶስ ምንም ዋጋ ከይከፈልና ሲ ብሉጽ ነገር ኣባና ኣቐሚጡ፣ ብሉጽ መንፈስ ኣባና ኣቐሚጡ፣ ብሉጽ ሓይሊ ኣባና ኣቐሚጡ። ክብሪ ንእግዚኣብሔር ይኹን። ስለዚ ንሕና ንውስኾ ነገር ጥራይ እኮ፣ ንውስኾ ነገር የለን። ሓንቲ እንታይ ኢና ንገብር ማለት እዩ? ንእውጆ። ከም ዘለዎ ኸ እንታይ ንገብሮ? ስለዚ ሓደ ሰብ ንዓኻ እንድሕር ሕማቕ ተዛሪብካ እንታይ ትገብር? ኣብኡ ከለኻ ትምርቆ ማለት እዩ። ኣብኡ ከለኻ ትባርኾ። ኣሜን ዶ? ኣሜን ዶ? እዚ ነገር እዚ ንለማመዶ ዶ? በቃ ጎይታ ከምኡ እዩ ዝደሊ። ኣክሽን እዩ ጎይታ ዝኣምን። ዝኾነ ነገር ኣክሽን ወሲድካ ኢኻ እንታይ ትገብሮ? ትስዕሮ። እንታይ ኢኻ ትገብር ኣለኻ ማለት እዩ? ንጸላእ እንታይ ትገብሮ ኣለኻ ማለት እዩ? ትስዕሮ ኣለኻ ማለት እዩ። ስለዚ እያሱን ካሌብን ነቶም ትሕቲ 20 ዝኾኑ ሰባት ሒዞሞም ናበይ ኣትዮም? ናብታ መዓርን ጻባን ተውሕዝ ሃገር ሒዞሞም ኣትዮም። ኦኬ፣ እቶም ነቶም 10 ሰባት ዝሰምዑ ሰባት እንታይ ኮይኖም? ተሪፎም። ሕጂ ረዩ፣ እግዚኣብሔር ከውርሶም ተዛሪብዎም እዩ። ሓቀይ እንደ? ግናኸ ነቲ እግዚኣብሔር ዝበሎ ምእማን ገዲፎም ነቶም 10 ሰባት ተዛረቦ ክኣምኑ ስለ ዝመረጹ፣ ሰብ እምበኣር ተራ ሰብ ክኸውን ተመሪጹ፣ ተራ ሰብ ዝኸውን። ኖ፣ ኖ፣ ጻውዒት ኣለኒ፣ ብሉጽ ነገር ኣለኒ፣ ከም ሰበይ ኣይኮንኩን፣ ጸሎተይ ተሰሚዑ ዝምለስ ሰብ እየ፣ ተሓሚመ እውን ክፍወስለኒ ዝኽእል ጎይታ ኣለኒ፣ ዋላ ተዘይፈወሰኒ ኸ ናይ ዘላለም ህይወት ኣለኒ ዝብል ብሉጽ መንፈስ ኣለካ እንተ ብሩኽ። ኣብ ኩሉ ነገር እብለኩም ኣለኹስ መፍትሒ ዘለዎ ሰባት ንኣምን ሰባት ኢና። መፍትሒ ከም ዘሎ፣ በረኸት ከም ዘሎ፣ ዓወት ከም ዘሎ፣ ምቕናዕ ምስላጥ ከም ዘሎ እንኣምን ወይ ከዓ ከምኡ ተጸዋዕና ሰባት ኢና። ስለዚ ነዚ ነገር እዚ ኣብ ህይወትና እንታይ ክንገብሮ ኣለና? ፕራክቲስ ክንገብሮ ኣለና። ሃሌሉያ! የሱስ ጎይታ እዩ። የሱስ ጎይታ እዩ። ዘይተቐየረ በይኑ ዝነበር እንዳሰዓረ። እስኪ በልዋ ምሳይ። የሱስ ጎይታ እዩ። ዘይተቐየረ በይኑ ዝነብር እንዳሰዓረ። ንሱ እዩ ጎይታ፣ ንሱ እዩ ንጉስ፣ ኣነስ የምልኽ ንጎይታ የሱስ። ናተይ ከይትመስለኩም ናይ ኣርኣያ። የሱስ ጎይታ እዩ፣ ዘይተቐየረ በይኑ ዝነብር እንዳሰዓረ። መዘምራን፣ ሃየ፣ መዘምራን፣ ኩላትኩም። የሱስ ጎይታ እዩ፣ ዘይተቐየረ በይኑ ዝነብር እንዳሰዓረ። ንሱ እዩ ጎይታ፣ ንሱ እዩ ንጉስ፣ ኣነስ የምልኽ ንጎይታ የሱስ። የሱስ ጎይታ እዩ፣ ዘይተቐየረ በይኑ ዝነብር እንዳሰዓረ። ንሱ እዩ ጎይታ፣ ንሱ እዩ ንጉስ፣ ኣነስ የምልኽ ንጎይታ የሱስ። ኣሜን። ኳየር ኮይንኩም ኣለኹም፣ ኩላትኩም ተቐቢልናኩም ኣለና። እግዚኣብሔር ይባረኽ፣ ሽሙ ይባረኽ። ክንጽሊ ኢና። ሃሌሉያ። ሽሙ ይባረኽ። ሃሌሉያ። ክብሪ ንሽሙ። ኣሜን ዶ? ተስኡ እሞ፣ ተስኡ እሞ ብሩኻት፣ ብኢየሱስ ስም፣ እዚ ክንብሎ ጸናሕና፣ ብኢየሱስ ስም። ኣነ በቃ እግዚኣብሔር ከም ዝብለኒ ኢልኩም ኣውጁ። ኣነ ከምቲ ተጸዋዕኽዎ እየ። ሃሌሉያ። ኣነ ከምቲ ኪዳነይ እየ። ሃሌሉያ። ኣነ ከምቲ ጎይታ ኣብ መስቀል ዝኸፈለለይ ዋጋ እየ። ሃሌሉያ። ኣብ ዝተወደአ ነገር ዝመላለስ ሰብ እየ። ኣብ ዝተፈጸመ ነገር ዝመላለስ ሰብ እየ። ሃሌሉያ። ኣነ ምሳኻ ኣይትፍራሕ ዝተባሃለለይ ሰብ እየ። ኣሜን ዶ? መዓርን ጸባን ትውሕዝ ሃገር ክትወርስ ኢኻ ዝተባሃለለይ ሰብ እየ። ሃሌሉያ። ብመንፈሳዊ በረኸት ዝተባረኽኩ ሰብ እየ። ሃሌሉያ። የሱስ ክርስቶስ ጎይታ እዩ። ብኢየሱስ ክርስቶስ ስም በቃ ሎማዓንቲ በቃ ኮኔክት ግበሩ። ብኢየሱስ ስም ኣክቲቬት ክኸውን ዘሎ ነገር ሎማዓንቲ ኣክቲቬት ይኹን። ጸልዩ ብኢየሱስ ክርስቶስ ስም። ይውጻእ እታ ውሽጠይ ዘሎ ክብሪ በኢየሱስ ስም። እታ ውሽጠይ ዘሎ ጻውዒት ይውጻእ፣ እቲ መንፈሳዊ በረኸት። ሃሌሉያ። ከፍቅር ዝገብረኒ፣ ትሕት ክብል ዝገብረኒ፣ ሃሌሉያ፣ ብመንፈስ ቅዱስ ክምራሕ ዝገብረኒ ክቡር መንፈስ ይውጻእ ብሰዓት እዚ በኢየሱስ ክርስቶስ ስም። ኣነ ከምቲ እግዚኣብሔር ዝብለኒ፣ ሃሌሉያ። ኣነ ከምቲ እግዚኣብሔር ዝብለኒ፣ ሃሌሉያ። ኣነ ከምቲ ዝተባህለለይ እየ፣ ሃሌሉያ። ከምቲ ቃል ኣምላኽ ዝብለኒ እምበር ከምቲ ነገራት ዝብለኒ ኣይኮንኩን። ከምቲ እግዚኣብሔር ዝብለኒ እምበር ከምቲ ኣብ ቅድመይ ተገተረ ጎቦ ኣይኮንኩን። ኣነ ብዘየገድስ ኣብ ቅድመይ እንታይ ይገተር እግዚኣብሔር ምሳይ ይኾን ይፈልጥ እየ። ሃሌሉያ። ብማየት ምስ ዝሓልፍ እግዚኣብሔር ምሳይ እዩ፣ ህያው ስለ ዝኾነ። ብውሒዝ ምስ ዝሳገር እግዚኣብሔር ምሳይ እዩ፣ ንሱ ህያው ስለ ዝኾነ። ሃሌሉያ። ኣብ ጎዝ ይደኽሙን ይሕለሉን፣ ኣብ ኣጽሑን ሰንከልከል ኢሎም ይወድቁ። ሃሌሉያ። እቶም ሽም እግዚኣብሔር ዝጽውዑ ግና ሓይሎም ይሕደስ። ሃሌሉያ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ሃሌሉያ። እቶም እግዚኣብሔር ዝጽበዩ ግና ሓይሎም ይሕደስ። ሃሌሉያ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ሃሌሉያ። እቶም እግዚኣብሔር ዝጽበዩ ግና ሓይሎም ይሕደስ። ሃሌሉያ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ሃሌሉያ። ከም ንስሪ ይበሩ። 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 ሃሌሉያ። ሬፓፓፓፓፓ። ጸሊ፣ ጸሊ፣ ጸሊ። እግዚኣብሔር ሎማዓንቲ ንስርኻ ከም ንስሪ ከብርረካ እዩ ሎማዓንቲ። እግዚኣብሔር ሓይልኻ ሎማዓንቲ ከሕድሶ እዩ። እግዚኣብሔር ሎማዓንቲ ካልእ ሰብ ኮይንካ ክትወፅእ፣ ሃሌሉያ፣ ምሳኻ እዩ ብኢየሱስ ክርስቶስ ስም። ከምቲ ዝተባህለልካ ኢኻ ንስኻ። ኪዳን ዘለዎ ናይ ኪዳን ሰብ ኢኻ። ሃሌሉያ። ኪዳን ዘለዎ ናይ ኪዳን ሰብ ኢኻ። ሃሌሉያ። ጻውዒት ዘለዎ ሰብ ኢኻ። ሃሌሉያ። ማሻ ፕሮ ደላ ራባጋንታ ኤሻ ፓፓፓፓ ስታክ ለጀለ ሬቤጋ ላባጋንትሮ ጀደለ ሬቤጋስታ። ኢየሱስ ጎይታ እዩ ዘይተቐየረ፣ በይኑ ዝነብር እንዳሰዓረ። ንሱ እዩ ጎይታ፣ ንሱ እዩ ንጉስ፣ ኣነስ የምልኽ ንጎይታ የሱስ። ኢየሱስ ጎይታ እዩ ዘይተቐየረ፣ በይኑ ዝነብር እንዳሰዓረ። ንሱ እዩ ጎይታ፣ ንሱ እዩ ንጉስ፣ ኣነስ የምልኽ ንጎይታ የሱስ። ሃሌሉያ። የሱስ ሰዓሪዮ። እቲ ኣባና ዘሎ ሰዓሪዮ። እቲ ምሳና ዘሎ ሰዓሪዮ። ካብ ሰዓርቲ ትበልጽ ኢኻ እብለካ ኣለኹ። ካብ ሰዓርቲ ዝበልጽ መንፈስ ኣባኻ ኣሎ እብለካ ኣለኹ። ካብ ናይ ዓለም ሓይሊ ዝብርትዕ ሓይሊ ኣባኻ ኣሎ እብለካ ኣለኹ። ጸላኢ ክትረግጸሉ ትኽእል ሓይሊ ኣለካ እብለካ ኣለኹ። ነቲ ምድራዊ ነገር ክትረግጸሉ ትኽእል ሓይሊ ኣሎ ኣባኻ እብለካ ኣለኹ። ብኢየሱስ ክርስቶስ ብምሕዳስ ሓሳብካ ምልዋጥ ይኹን እብል ኣለኹ። ብኢየሱስ ክርስቶስ መንፈሳዊ ሓሳብ ምምላእ ይኹን ኣለኹ። በኢየሱስ ክርስቶስ ስም። ሃሌሉያ። ሓይልኹም ይተሓደስ በኢየሱስ። ኣዒንትኹም ይከፈት በዚ ሰዓት እዚ። ንስኹም ፍሉያት ሰባት ኢኹም ብኢየሱስ ክርስቶስ ስም። በኢየሱስ ክርስቶስ ስም ጽልኢ ኣባኻትኩም ኣይሰርሕን እዩ። በኢየሱስ ስም ድኻም ኣባኹም ኣይሰርሕን እዩ። በኢየሱስ ክርስቶስ ስም ሓሳብ ምሽራፍ ኣባኹም ኣይሰርሕን እዩ። በኢየሱስ ክርስቶስ ስም። ሃሌሉያ። ሰማያዊ ሓሳብ ጥራይ ኣባኻትኩም ዝሰርሕ። ቋንቋኡ ፍሉይ ዝኾነ ህዝቢ ኢኹም። ሃሌሉያ። ሓሳቡ ፍሉይ ዝኾነ ህዝቢ ኢኹም። ሃሌሉያ። ኣካይድኡ ፍሉይ ዝኾነ ህዝቢ ኢኹም። ሃሌሉያ። ምእታውኩም ፍሉይ ካብ ምውጻእኩም ዝኾነ ህዝቢ ኢኹም። ብኢየሱስ ክርስቶስ ስም ክብሪ ኣብ ልዕሊ ክብሪ ኣባኻትኩም ይኹን። ሓይሊ ኣብ ልዕሊ ሓይሊ ኣባኻትኩም ይኹን። ቅባት ኣብ ልዕሊ ቅባት ኣባኻትኩም ይኹን። በኢየሱስ ስም ነቲ ጎይታ ዝበሎ ዘዘክር መንፈስ፣ ናብ ብዘሎ ሓቂ ዝበርሕ መንፈስ ብኢየሱስ ስም ኣባኻትኩም ብሓይሊ ይግዛእ እብል ኣለኹ። ኣባኻትኩም ብሓይሊ ይንቀሳቐስ እብል ኣለኹ። እቲ ናብ ክብሪ ዝወስድ መንፈስ፣ ሃሌሉያ። እቲ ክፉእ ካብ ጽቡቕ ዝፈሊ መንፈስ፣ እቲ ሓይሊ ዝህብ መንፈስ፣ እቲ ክብሪ ዝህብ መንፈስ በኢየሱስ ስም፣ ሃሌሉያ። በኢየሱስ ስም ተመላለስ፣ ተንክፍ ጎይታ። እዚ ቃል እዚ ብሽም የሱስ ክርስቶስ እግዚኣብሔር ኣብ ልቢ ነብሲ ወከፍ ሰብ ብሓይሊ ክገዝእ ጽሊ ኣሎ። ሮቻንታ፣ ተንቀሳቐስ መንፈስ ቅዱስ፣ ተንቀሳቐስ መንፈስ ቅዱስ፣ ተንቀሳቐስ መንፈስ ቅዱስ፣ ተንቀሳቐስ በኢየሱስ ክርስቶስ ስም። ንህዝብኻ ትብጀው ኣምላኽ፣ ንህዝብኻ ትምዕድ ኣምላኽ፣ ንህዝብኻ ብኢየሱስ ክርስቶስ እዚ ቃል እዚ ብሓቂ ኣብ ልቢ ነብሲ ወከፍ ሰብ ክሓድር እሞ ነብሲ ወከፍ ሰብ ካብ ሎሚ ጀሚሩ ፍሉይ ሰብ ክኸውን፣ መሳርሕቱ ክሳብ ዝግረሙ፣ እንታይ ኮይኑ ዝሓዊ ሎማዓንቲ ክሳብ ዝብሉ ብኢየሱስ ክርስቶስ ስም ኣምላኽ እግዚኣብሔር ኣብቶም ዝጨነቖም ሰባት ኣብ ማእኸል ኣትዩ እግዚኣብሔር መልሲ ዘለዎ ጉባኤ፣ ሃሌሉያ። ብኢየሱስ ክርስቶስ ስም ኣብቶም ዓለም ዝጸበቦም ሰባት ጽቡቕ ዜና ሒዙ ዝኸይድ ጉባኤ። ሃሌሉያ። ብኢየሱስ ነፍሲ ወከፍ ሰብ ይተዓጠቕ እብል ኣለኹ። ኣብ ዙርያኡ ዘለዉ ሰባት ብኢየሱስ ክርስቶስ ካብ ጸልማት ዘውፅእ ሓይሊ፣ ብኢየሱስ ካብ ኤንግዛይቲ ዘውፅእ ሓይሊ፣ ብኢየሱስ ክርስቶስ ስም ዓለም ጨኒቓቶ ዘላ ጽባሕ እንታይ ክኸውን እዩ ንዝብል ሰብ ሓይሊ ዘዕጥቕ፣ ተስፋ ዘዕጥቕ ብሽም የሱስ ክርስቶስ ኣንደበት ኣብ ኣሕዋተይ ይቀመጥ። ኣንደበት ኣሕዋተይ ይቀባእ እብል ኣለኹ። ኣንደበት ኣሕዋተይ ይቀባእ እብል ኣለኹ። ብኢየሱስ ክርስቶስ ስም ኣምላኽ እግዚኣብሔር ከም ኣምባሳደር ኮይኖም ይመላለሱ እብል ኣለኹ። ከም ኣምባሳደር ክርስቶስ ኮይኖም ይመላለሱ እብል ኣለኹ። ምእታዎም ምውፃኦም እግዚኣብሔር ኣምላክ ከም ሰማያውያን ሰባት ኮይኖም ይመላለሱ እብል ኣለኹ። ብኢየሱስ ክርስቶስ ስም ማካራባጆን ቶሬቤዲጋንታ። ሃሌሉያ። ይባረኽ። ክብሪ ንሽሙ ይኹን። ጎይታ ባህ ይብለኩም ኣሎ። ጎይታ ደስ ይብለኩም ኣሎ። ሓይሊ ስምዓኩም ኣሎ። ሓይሊ ስምዓኩም ኣሎ። ሓይሊ ዶ ስምዓኩም ኣሎ? ኣጉባዝ ይደኽሙን ይሕለሉን፣ ኣባጽሕ ሰንከልከልን ይመጡ። እቶም ንእግዚኣብሔር ዝጽበዩ ግና ሓይሎም እንታይ ይኸውን? ብኢየሱስ ስም ሓይልኹም ተሓዲሱ ዶ? ብኢየሱስ ስም ሓይልኹም ተሓዲሱ ዶ? ነቲ ቃል ከም ዘለዎ ትቕበሎ። ሃሌሉያ። እዛ ነቲ ዝህበኩም ቃል ዘለኹ ቃላት ህይወትን እንታይ እየን? መንፈስን ኢሉ ጎይታ። ሃሌሉያ። ስለዚ ቃል ኣምላኽ ሓይሊ ኣለዎ። ኣሜን። ቃል ኣምላኽ መንፈስ ኣለዎ። ስለዚ እቶም ንእግዚኣብሔር ዝጽበዩ ሓይሎም እንታይ ይኸውን? በኢየሱስ ስም ሓይልኹም ይተሓደስ። በኢየሱስ ስም ሓይልኹም ይተሓደስ። በኢየሱስ ስም ሓይልኹም ይተሓደስ። ካብ ንግሆ ክሳብ ምሸት ብዓወት ትመላለሱሉ ሓይልኹም ይተሓደስ። ካብ ንግሆ ክሳብ ምሸት ብፍቕሪ ትመላለሱሉ ሓይልኹም ይተሓደስ። ካብ ንግሆ ክሳብ ምሸት ብትሕትና ትመላለሱሉ ሓይልኹም ይተሓደስ። ካብ ንግሆ ክሳብ ምሸት ኣዒንትኹም ተኸፊቱ ንእግዚኣብሔር ተኽብሩሉ ሓይልኹም ይተሓደስ። ናብ እግዚኣብሔር ኣብዚ ጉባኤ ህያው ስለ ዝኾንካ ተመስገን። ብሓይሊ ስለ ዝተንከፍካና ተመስገን። ብሓይሊ እግዚኣብሔር ኣብ ማእኸልና ስለ ተገለጽካ ተመስገን። ብኢየሱስ ስም ነፍሲ ወከፍ ሰብ ኣብ ቤቱ ሰላም ይኹን በል ኣለኹ። ብኢየሱስ ስም ኣብ ቤቶም ሰላም ይእውጅ ኣለኹ። ኣብ ቤቶም ሓይሊ ይእውጅ ኣለኹ። ናይ እግዚኣብሔር ሓይሊ ይእውጅ ኣለኹ። ኣብ ነፍሲ ወከፍ ቤት እግዚኣብሔር ኣምላኽ ናትካ ክብሪ ይእውጅ ኣለኹ። ኣምላኽ እግዚኣብሔር ብሓይሊ ነዚ ጉባኤ ስለ ዝበጻሕካ ሽምካ ይባረኽ። ኣብ ማእኸልና ብዝተፈላለየ ሕማም ዝሳቐዩ ዘለዉ ብሽም የሱስ ክርስቶስ፣ በቲ ጎይታ የሱስ ክርስቶስ ኣብ መስቀል ዝኸፈሎ ዋጋ በዛ ሰዓት እዚኣ ይድረቕ እብል ኣለኹ። ዝሕመሞም ዘበለ ይድረቕ እብል ኣለኹ። ብኢየሱስ ስም ቃንዛ ዘበለ ይለዓል እብል ኣለኹ። ቃንዛ ዘበለ ብሽም የሱስ ይድረቕ እብል ኣለኹ። ኣምላኽ እግዚኣብሔር ብዝተፈላለየ ማሕበራዊ ነገር ልቦም ዝተታሕዙ ኣሕዋት ብሽም የሱስ ምፍታሕ ስለ ዝገበርካ ተመስገን። በኢየሱስ ስም ሓርነት ይኹን ንብል ኣለና። በኢየሱስ ስም ሓርነት ይኹን ንብል ኣለና። ብኢየሱስ ክርስቶስ ኣምላኽ እግዚኣብሔር ከምኡ ስለ ዝኾንካ ተመስገን። ንወፅእ ከለና ብኩሉ ነገር ረዳኢ ኮንካ ስለ ትድግፈና ነመስግነካ ኣለና። ዝመፅእ ዘሎ ሰሙን ዘሎ ኮንፈረንስ ብሽም የሱስ ብመንፈስካ ተሓልፎ ንጽሊ ኣለና። ምፍዋስ ይኹን፣ ኣይኹን፣ ሕዳስ ይኹን። ኢየሱስ ክርስቶስ ስም ብዙሓት ሰባት መጺኦም ድማ ምድሓን ክረኽቡ ንኩላትና ተብዓት ክትህበና እሞ ሰብ ሓዲ ጽጽሊ ኣለኹ። ኢየሱስ ዘለኣለማዊ ሽም ኣሜን። ሰላም ነናብ ቤትኩም ኪዱ።